ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ መደብ ውራይና? መደብ ውራይና ኩሉ ሻብ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ኣብ ዝተፈላለዩ ዝተሓረዩ ዛዕባታት መሰረት ጌርና ጋሻ ምምዕዳም፣ ኣብ ህሉው ኩነታት ሃገርና ፖለቲካዊ፣ ማሕበራዊ፣ ቁጠባዊ ከምኡ እውን ዲፕሎማሲያዊ ጉዳያት ሓሳባት እናልዐልና ኢህን ሚህን ንብለሉ መደብ እዩ። ንሎም እውን ካብ ሰዓት 12 ጀሚሩ ክሳብ ሰዓት 1 ምሳና እንተጸኒሕኹም ሓደ ጋሻ ሒዝና መጺና ኣለና። ጋሻና ኣብ ምምሕዳር ከተማ ኣዲስ ኣበባ ኤጀንሲ ዕድጊትን ምእላይ ናውቲ መንግስትን ሓላፊ ቤት ጽሕፈት ኣይተ ብርሃነ ገብረ ጻዲቕ እዮም። ምስ ኣይተ ብርሃነ ገብረ ጻዲቕ ህልው ኩነታት ትግራይ ከምኡውን ህልው ኩነታት እዛ ሃገር መሰረት ጌርና ሓሳባት ክንለዋወጥ መሪጽና ኣለና። ንሶም ድማ ዕድመና ኣኽቢሮም ኣብዚ ስለ ዝተረኸቡ ብሽም ተመልከትናን ብሽም ትካል ብሮድካስቲንግ ኮርፖሬሽን ኢትዮጵያን ክነመስግን ንፈቱ። ጋሻና እንኳዕ ደሓን መጹ። እንኳዕ ደሓን ጸናሕኹም። ያው ኣይተ ብርሃነ፣ ኩል ግዜ ኣብ እንገብሮ ዕድመ፣ ዘለዎም ናይ ስራሕ ጻዕቂ ኣጣዒሞም ምስ ማሕበረሰበይ ምስ ህዝበይ ሓሳብ ክካፈል ዘለኒ ነገር ርእይቶ ክህብ ኢሎም ኩል ግዜ ድልው ስለ ዝኾኑ ደጊመ ደጋጊመ እየ ምስጋና ክቕርበሎም ዝደሊ እሞ፣ ሎሚ ያው ተራኺብና ኣለና። ክንራኸብ ተለና ብርክት ዝበሉ ነገራት እናልዐልና ካብ ሰዓት 12 ጀሚርና ክሳብ ሰዓት 1 ኣብ ዝህልወና ጻንሒት ምስ ተኸታተልትና ሓሳባት ክንለዋወጥ ንፍትን ኢና እሞ፣ ዜርዜሩ፣ ዘለናሉ ህልው ኩነታት ትግራይ ብፍላይ፣ መሰረታዊ ጉዳይ ስለ ዝኾነ ክነውግዐሉ፣ ክንዛተየሉ፣ ሓሳባት ክንለዋወጠሉ ስለ ዝግብኦ ከም ዜጋ፣ ከም ናይ መንግስቲ ተወከልቲ ጥራሕ ተይኮነስ ከም ዜጋ እውን ይህን ክንብል ስለ ዝግበአሉ ኣብዚ ዝተተረኸ፣ ብሓፈሻ ድማ እዛ ሃገር ትምርሐሉ ዘላ ስርዓት ፖለቲካ እንታይ ይመስል፣ እንታይ ዓይነት ምንቅስቃሳት ይገበሩ ኣለዉ፣ መጻኢ ተስፋታት ኸ እንታይ ኣለዉ ዝብሉ ነገራት ንዚኦም እናልዐልና ክንጸንሕ ኢና እሞ፣ ከም መፈለሚ ገይረ ዝሓረኽዎ ሕቶ፣ እዚ ናይ ለውጢ ስርዓት ካብ ዝመጽእ ድሮ 7 ዓመታት ተቖጺርና ኣለና እሞ፣ ኣብዞም ዝሓለፉ 7 ዓመታት ዝተመዝገቡ ዓወታት ዝበሃሉ እንታይ እዮም? ከም ዓወታት እንገልጾም፣ ከም ፈተና ተባሂሎም ዝግለጹ ኸ እንታይ እዩ? ንሶም ብኦም ኣንደበት ክሰምዕ ደሊ እሞ፣ በዚ ክንምስሶ። የቐንየለይ። ብጣዕሚ ጽቡቓት ዛዕባታት እዮም። ከም ዝተባህለ ናይ ለውጢ መንግስቲ ካብ ዝመጽእ 7 ዓመት ኣቑጺሩ ኣሎ። እዚ 7 ዓመት ድማ ናይ ባዕሎም ዝኾኑ ዓበይቲ ለውጥታት ተመዝጊቦም እዮም። ብኡ ልክዕ ድማ ነቲ ለውጢ ክትሰርሕ ከለኻ፣ ዓወታት ትምዝግብ ከለኻ ናይ ባዕሉ ዝኾነ ፈተናታት ስለ ዘለዎ እንታይ ኢልካ ይህን ምሂን ምባል ብጣዕሚ ኣገዳሲ እዩ ዝብል እዩ። መጀመርያ ለውጢ ከመይ ኢሉ እዩ መጺኡ ዝብል ምርኣይ የድልየና። እቲ ለውጢ ብኢህኣደግ መንግስቲ እንዳተመርሐ ዝመጸ ከባቢ ን27 ዓመት እስካብ 30 ዓመት ዝኸውን እንዳተመርሐ እዛ ሃገር እዚኣ መጺኣ ከም ምንባራ ይፍለጥ እዩ። ኣብ እዋን ኢህኣደግም ብኡ ልክዕ በርካታ ናይ ልምዓት ስራሕቲ እንዳተሰርሑ ከም ዝነበሩ፣ ካብቶም ብህዝብና ኣብ ኢትዮጵያ ድማ ፈተንቲ ዝበሃሉ ዝነበሩ ናይ ዲሞክራሲ ሕቶታት፣ ናይ መሬት ሕቶታት እንዳተመለሰ መጺኡ። ኣብ ዲሞክራሲ ግን ብዙሕ ሽግራት ኣለና ዝብል ናይ ህዝቢ ማዕበል ከም ዝተበገሰ ይፍለጥ እዩ። ስለዚ እቲ ናይ ህዝቢ ማዕበል ተራእዩ ለውጢ ከም ዘድሊ ካብ ኣብ ናይ ኢህኣደግ ጠቕላይ ሚኒስተር ዝነበሩ ብባዕሎም ካብ ስልጣን ዝወረድሉ፣ ለውጢ የድሊ እዩ ብዝብል ተረዲኦም ካብኡ ድሓር ኢህኣደግ እውን ገምጊሙ፣ 17 ዓመት ን17 መዓልቲ ገምጊሙ ብዙሕ ለውጥታት ኣምፂኡ ጠቕላይ ሚኒስተር እውን ዝቐየረሉ ምንባሩ ይፍለጥ እዩ። ስለዚ እቲ ለውጢ ተራእዩ፣ እቲ ለውጢ ከመይ እዩ መፂኡ? ብናይ ህዝቢ ሞመንትም ካብ ውሽጢ ድማ ኣብ ኢህኣደግ ድማ ለውጢ የድልየኒ እዩ ዝብል ሓይሊ ተተሓሒዙ ተመሪሑ ዝመፀ ለውጢ ምዃኑ ምርዳእ የድሊ ማለት እዩ። ካብኡ ሓሊፉ እዩ እቲ ናይ ኢህኣደግ ኣካይዳ ድማ ዝነበረ፣ ኣብ ናይ ኢህኣደግ ጉድለታት ዝነበረ ድማ፣ እታ ሃገር ትመርሐሉ ዝነበረት ብኣርባዕተ ግንባር እያ ትምራሕ ነይራ። ብናይ ህዝባዊ ወያነ ሓርነት ትግራይ፣ ብናይ ብኣዴን ወይ ድማ ብድሓር ኣዴፓ ዝተባህለ፣ ብናይ ኦህዴድ ብድሓር ኦዲፒ ዝተባህለ፣ ብናይ ደኢህዴን ግንባራት እያ ትመራሕ ነይራ። እዛ ግንባራት እዚኣቶም ዝተወሰነ ማሕበረሰብ ናይ ኢትዮጵያ ዘይሳተፍሉ ዕድል እዩ ነይሩ ማለት እዩ። ስለዚ እቲ ዘይሳተፍ ዝነበረ ከባቢ ሓሙሽተ ክልላት ኣይሳተፋን ነይረን። ሓሙሽተ ክልላት ኣብ ውሽጠን ክንደይ ብሄር ብሄረሰባት ዘለወን እዩ። ስለዚ ብዝተወሰነ ናይ ኢትዮጵያ ማሕበረሰብ እዩ እቲ ሃገር ይምራሕ ነይሩ ማለት እዩ። እና ሌላን ጉሌላን ነይሩ ማለት ብካልእ ኣበሃህላ። ሓደ ዓፋረታይ ብጣዕሚ ምሁር፣ ብጣዕሚ ሃገር ወዳድ ኮይኑ፣ ተወዳዳሪ ኮይኑ፣ ነገር ግን ጠቕላይ ሚኒስተር ክኾነሉ ዝኽእል ዕድል ኣይነበረን። ብስርዓት ባዕሉ ዓጭዎ ስለ ዝነበረ፣ ኣጋር ኢልዎም ስለ ዝነበረ። ሓደ ቤንሻንጉል፣ ሓደ ጋምቤላ፣ ሓደ ሳሚልያ ከምዚ እዩ ነይሩና። ስለዚ ተካይዳ ትኽክል ዘይምዃኑ ተራእዩ ድማ፣ ኣይ፣ ከም ሊግ እንደራጁ በተለይ ኣብ ኣዲስ ኣበባ ሊግ ኣደራጅና ካብ ብሄር ነፃ ዝኾነ ናይ መናእሰይ ሊጋት ነደራጅ ዝብል ተደራጅኹም ምንባሩ፣ ሊግ ድማ መርኣያ ንክኸውን ካብኡ ተመክሮ ተወሲዱ ኩላትና ናብ ሓደ ፓርቲ ንመፀሉ ዕድል ክፍጠር ኣለዎ ተባሂሉ ሳምፕል ሊግ ተደራጅኹም ምንባሩ ሓቋፋይ ዝኾነ ክያደ ነይሩ። ግን ኤክሰርሳይዝ እናተገበረ ካብኡ ድሓር ናብቲ ናይ ለውጢ መንፈስ ተመፅኡ ፀገም እናተፈትሐ ብድሕሪኡ እቲ ናይ ለውጢ መንፈስ ከምቲ ዓንተው ዝበልክዎ ጠቕላይ ሚኒስተር እውን ላኢቑ ካሊእ ጠቕላይ ሚኒስተር ኣብይ እውን ተመሪፁ። ብድሕሪኡ ኣይ እምበኣር ከምዚ ኢልና ክንኸድ ኣይንኽእልን፣ ናይቲ ሃገር ፀገም ከምዚ ክፍታሕ ስለ ዘይኽእል ሓቋፋይ ዝኾነ ፓርቲ ንመስርት ተባሂሉ። ሓቋፋይ ዝኾነ ፓርቲ ተባሂሉ ምሁራን ካብ ዝተፈላለዩ ዩኒቨርሲታት ምሁራን ካብ ኩለን በተለይ ካብተን ኣብቲ ገዢ ፓርቲ ዝነበራ ግንባራት ዝነበራ ዝውከሉ ብሄራት ተውፃፅኡ ምሁራን ነፃ ዝኾኑ ካብ ፖለቲካ ነፃ ዝኾኑ ፅንዓት ተገይሩ ማለት እዩ። ፅንዓት ተገይሩ እቲ ህዝቢ ብምሉእ እውን ሓቋፋይ ፓርቲ ዘድሊ ምዃኑ እዩ ኣረጋጊፁ። እንዲያው እቲ ዝለዓለ ሓቋፋይ ፓርቲ የድልየና እዩ ዝብል በቲ መፅናዕቲ ዲስከስ ክግበር ከሎ ነይረ ናይ ትግራይ እዩ ነይሩ። ትግራይ ሓቋፍ ፓርቲ የድልየና እዩ፣ ኩሉ ዝተገለለሉ ዘይኮነ። ስለዚ ፅንዓት ትኽክል እዩ ዝብል ዝተረጋገፀሉ እዩ ነይሩ። ብድሕሪኡ ግን ካብ ምንታይ ምዃኑ ዘይተፈልጠን ናይ ህወሓት ውድብ ኣይ ፓርቲ ክንፅመር የብልናን ዝብል ዓለም ኣግሊሎም ሰለስቲኡ ፓርቲ ከዓኒ ብልፅግና ዝበሃል ፓርቲ ዝመስረቱ ማለት እዩ። ብልፅግና ዝበሃል ፓርቲ መስሪቶም ብልፅግና ሓቋፋይ ብምዃኑ ካልኦት ብምሉአን ብሄራትን ዘካተተ ብልፅግና ፓርቲ ተመስሪቱ ካብ ናይ ህወሓት እውን ነፃ ኮይኑ ምክንያቱ ከም ፓርቲ ኣይንድመርን ሓቢርና ክንሰርሕ ኣይንኽእልን ግዜ ኣይኮነን ብዝብል ኣብቲ ፅንዓታት ኣብቲ ምይይጣት ኣብቲ ክርክራት እውን ንክቐርቡ ድልዋት ኣይነበሩን። ስለዚ ብግሊ ክደራጆ ዝኽእል ግን ዕድሉ ከፍቲ ኮይኑ ከም በዓል ንሕና ዝበልና እውን ናብቲ ፓርቲ ናይ ምእታው ዕድል ረኸብና ማለት እዩ። ምክንያቱ ስለ ዘይተዓፅወ ዕፁው ተዝኸውን ኣይ እምበኣር ፓርቲኹም ኣይተደመረን ስለዚ ማንም ሰብ ክድመር የለን ዝኾኑ ኣግለላ እዩ ክኸውን እቲ ናይቲ ፓርቲ መንፈስ ስለ ዘይፈቅድ ኣይ ማንም ሰብ ብግሉ ምክንያቱ ከም ፓርቲ ፍቁድ እዩ ይኸው ኣቲኻ ምቅላስ መሰል እዩ ዝብል ዕድል ተዋሂቡ ኣይኮነን እንተተባሂሉ ድማ ብግሉ ከዓ ክመፅእ ዝኽእል እውን ዕድል ተፈጢሩ ብዙሓት ናይ ህወሓት ኣመራርሓ ዝነበርና ብግልና ከም ፓርቲ ዘይኮነስ ብግልና ናብ ናይ ብልፅግና ኣቲና ኣብቲ ቃልሲ ተሳቲፍና ማለት እዩ። ስለዚ ድሕሪኡ እዩ ብልፅግና ሓቋፋይ ኮይኑ ብዙሓት ብሪፎርም መንፈስ መፅኡ። ዛትስ ዋይ ብዙሓት ነባራት ኣመራርሓ ናይ ኢህወደግ ዝነበሩ ናይ ብልፅግና ኣትዮም እስካብ ሕጂ ኣብ ስራሕ ዘለዉ ብኡ ልክዕ ድማ እቲ ሪፎርም ንምቕባሉ እቲ ሓቋፋይነት ብዝለመድዎ ንምኻድ ዘሸገሮም ድማ እናተጎለሉ እናተጎለሉ እንዳወፁ እናተገምገሙ ግን ብጣዕሚ ፈታናይ ዝነበረ እዩ። ስለዚ ምስቲ እቶም ዓበይቲ ዳስ ዝበሃሉ ኣብ ዲሞክራሲ ዓብዪ ስራሕ ተሰሪሑ ማለት እዩ። ብዙሓት ውድባት ዕድል ስኢኖም ካብ ሃገር ወፂኦም ዝነበሩ መፂኦም ንክቀለሱ ዕድል ዝኸፈተ፣ ንሳቶም መፂኦም ጥራሕ ምምፃእ ጥራሕ ዘይኮነስ ኣብቲ ናይ ካቢኔ ንክሳተፉ ዝገበረ። ስለዚ ቃልሲ ኩላትና ኢትዮጵያውያን ኢና። ስለዚ በብንኽእሎ ዋላ ንሕና ደኣ ነቲ ገዛኢ ፓርቲ ንበሃል እምበር ዝኽእሎ ሰብ ድማ ብቕዓት ዘለዎ ተሳቲፉ ተኸራኺሩ እንተ ሃገር ዕብየት ከምፀላ እዩ ዝብል ዓበይቲ ኣብ ዲሞክራሲ በተለይ ኣብ ዲሞክራሲ ብጣዕሚ ኣይሰራሕናን ዝብል ስለ ዝነበረ ኣብቲ ናይ ብሄር ሓድነት መሰል ምርካብ ብዙሓት ስራሕቲ ተሰሪሖም ነይሮም። ኣብ ዲሞክራሲ ግን ብዙሕ ጎደሎ ነይሩ ተባሂሉ ስለተገምገመ ኣብ ዲሞክራሲ ብዙሓት ናይ ሚድያ ነፃነት ሰብ ኩሉ ዝጠቅም ዘይጠቅምን ሓሳብ ናብ ምግላፅ ዕድል ዝረኸበሉ ካብኡ ምዃኑ ይፍለጥ እዩ። ብኡ ልክዕ ድማ ብልምዓታት ዓበይቲ ልምዓታት ዝበሃሉ 3 ዓመት 4 ዓመት ዝወስዱ ዝነበሩ ፕሮጀክትታት ኣብ ወርሓት ምውዳእ ዝተኻእለሉ ህዝቢ ዝተሳተፈሉ፣ ስለዚ እሱ መሰረት እናተገበረ እዩና ዓበይቲ ዓወታት ኣለዉ። ብኡ ልክዕ ድማ ፈተናታት ዝነበሩ ሓደ ሪፎርም ብምዃኑ ብባዕሉ ፈተና እዩ። ምክንያቱ ሪፎርም ክኾን ከሎ ሰርጎ ገብ ናይ ምርካብ ዕድሉ ፈታኒ ጎታቲ ዝኾነ ሓይሊ ኣብ ውሽጢ ምርካብ ዓብዪ ፈተና እዩ። እንዳተረኣየ ዓበይቲ ነኽብሮም ዝነበረ መራሕቲ እናተጎተቱ እናተጎተቱ ዝወፅሉ ብጣዕሚ ተቸት ዝኾኑ ብድሓር ክንሪኦም ከለና ለካ ምስዚኦም ንሰርሕ ነርና ዝበልና ኣለዉ። ካልኣይ ድማ ናይ ጦርነት እዩ። ልዕሊ ኩሉ ድማ ጦርነት ዓብዪ ፈተና እዩ ኣብ ኢትዮጵያ እስካብ ሕጂ እናፈተነና ዝርከብ ዘሎ። ስለዚ ኣብቲ ናይ ሰላም ምድፍራስ እዩ። ምስኡ ኮይኑ ግን ዓበይቲ ዓወታት ኣለዉ፣ ብዙሓት ፈተናታት ነይሮም ምባል ደልየ እየ። ግርም፣ ምናልባት ሕዚ ናብታ ካልኣይቲ ሕቶ ይሳግር ተለኹ ዳርጋ ፍርቂ ምላሽ ኣይህቦምን እዮም፣ ግን ንፅር ከብላ ስለ ዝደለኹ እየ ከም ካልኣይ ሕቶ ከኣቲ። ፓርቲ ብልፅግና ናብ መንበረ ስልጣን ዝመፀሉ መንገዲ ክፍትንዎ መኪሮም እዮም። ብሪፎርም ዝመፀ ሓይሊ እዩ። ኣብቲ ዝነበረ ስርዓት ሪፎርም ብምግባር ናይ ምምሕያሽ ስራሕቲ ብምውሳድ መንበረ መዝነቱ ከም ዝሓዘ ዝሓበረሉ ነገር ኣሎ። ግን ዝተፈላለዩ ወገናት ፓርቲ ብልፅግና ዝመፀሉ ብሪፎርም ከይኮነስ ብሪቮሉሽን እዩ ዝብሉ እውን ኣለዉ። ምናልባት እዚ ንፅር ኣቢልና ንተመልከትና እውን ክነረድእ ስለ ዝግበአና ካብ ዝብል እየ ዘቕርቦ ዘለኹ። እሞ ሪፎርም ክንብል ከለና ሕዚ እቶም መለለዪ ነጥብታቱ እንታይ እዮም? ሪፎርም ዘብልዎ እቲ ዝመፀሉ መንገዲ ናይ ሪፎርም ስርዓት ተኸቲሉ ዝኸደሉ እዩ ንብሎ፣ ናት ሪቮሉሽን ኣይኮነን ዝብል ኣብኡ ንእሽተይ ኣፅንኦት ክህሉ ይደልየ። ብጣዕሚ ፅቡቕ። ማለት ዝብል ሓይሊ ክህሉ ይኽእል እንድዩ። ሪቮሉሽን ብትግርኛ ድማ ወያናይ ማለት እዩ። ኣብዮት። ወይ ኣብዮት ማለት እዩ። ብኣምሓርኛ ኣብዮት ንብሎ ማለት እዩ። ሪፎርም ክበሃል ከሎ ድማ ምምሕያሽ ኣመሓይሽካ ትመፀሉ ኩነታት እዩ። ስለዚ ብጣዕሚ ሃገርና ትፍለጠሉ ብሪቮሉሽን እዩ። ኣብዮት እዩ። ደርጊ ብኣብዮት መፅኡ፣ ኢህኣደግ ብኣብዮት መፅኡ። ኣብዮት ዘብለሎም ኩነታት እቲ ዝነበረ ቅድሚኡ ዝነበረ ብምልኡ ናይ ኣሰራርሓ ብምልኡ ቀይሩ ኣጥፊኡ፣ እቲ ሓድሽ ኣነ እየ ናይቲ ኣካል ናይቲ ለውጢ ኣካል ዝበለ ሓይሊ ጥራሕ ሒዙ ዝኸይድ ማለት እዩ። ብሕፅር ኣቢልካ ክግለፅ ከሎ ንኣብነት እንተሪእና ኢህኣደግ እንተሪእናስ ደርጊ ዝበሃል ዓብዪ መንግስቲ ነይሩ፣ ተቓሊሱ ኣሸኒፍዎ። ኣብቲ ውሽጢ ግን ንሃገሮም ዝቃለሱ ብዙሓት ወታደራት ነይሮም። ምኻቱ ነፃ ስኢሎም ፖለቲካ እንታይ ምዃኑ ዘይፈልጥዎ ግን ንሃገሮም ነፃነት ዝቃለሱ ዓበይቲ ብኣፍሪካ ደረጃ ብጣዕሚ ዝፍራሕ ወታደር እዩ ነይሩ። እቲ ወታደር እሱ ሪፎርም ተመክሮ ብጣዕሚ ልምዲ ዘለዎ፣ ብጣዕሚ ብዙሓት ጀነራላት ዘለዎ እዮም ነይሮም። ስለዚ ንሱ ብሪፎርም እንተዝኸውን እቲ ሃገር ወዳድ ዝኾነ ብዛዕባ ፖለቲካ ምንም ዘይምልከቶ ግን ብዛዕባ ቃልሲ ከዓኒ ሞይኡ ዝኾነ ሒዝካ ምቕፃል እንተኻእለ ነይሩ። ግን ብምልኡ ናይ ደርግ ወታደር ተባሂሉ ናይ ሓደ ፓርቲ ክወፅኡ ካብ ኣድሓር እቲ ኣብቲ ቃልሲ ኣብቲ በረኻ ዝነበረ ብቃልሲ ዝመፀ ከዓኒ ናይ ኢህኣደግ ወታደር ተባሂሉ ብድሓር ናይ ኢትዮጵያ ወታደር ዝተባህለሉ እዩ መፅኡ ማለት እዩ። ስለዚ ማለት ኦረዲ ኣብዮት ይኾን ኣሎ። ኣብዚ ሕጂ እዋን ግን ናይ ኢትዮጵያ መከላኸልያ ክቐየር ኣይረኣናን። ናይ ምፅራይ ስራሕቲ፣ ፈታኒ ዝነበረ ሓይሊ ናይ ምስትኽኻል ስራሕቲ ተዘይኮይኑ በስተቀር እቶም ጀነራላት ኣብ ኢህኣደግ ዝነበሩ ጀነራላት እዮም። ካብ ኩሉ ብሄር፣ ካብ ኢትዮጵያ ብዝኾነ ይኹን ብሄር ዘለዉ ጀነራላት ዝነበሩ፣ እንዲያው ብጡረታ ገለ ወፂኦም ዝነበሩ ሰባት እንዲያው ናይ መሊስካ ደግፉ ንዑ ናይ ምስትኽኻል፣ ናይ ኣደራጅዋ ገለ ናይ ምስትኽኻል ስራሕቲ ተዘይኮይኑ ኦረዲ መከላኸልያስ ናይ ኢትዮጵያ መከላኸልያ ዝነበረ ሰላም ኣስከባሪ ዝነበረ ሰላም እናኽበረ ኣንክል ዝቐፅለሉ፣ ኣብ ኢትዮጵያ ዘሎ ኣብ ኢትዮጵያ ዝቐፅለሉ ምዃኑ ኢና። እሱ ንሓደ ተቋም ተሪእና። ካሊእ ተመራርሓ ባዕልና ንባዕልና ንሕናስ ናይ ኢህኣደግ ኣመራርሓ ዝነበርና ሰባት ኢና። ኣብይ ናይ ኢህኣደግ ኣመራርሓ ዝነበረ ሰብ እዩ ባዕሉ። ካልኦት ኣመራርሓ፣ ዓበይቲ ኣመራርሓ ንብሎም ዘለና ሕጂ ለውጢ ዝመርሑ ዘሎ ሰባት ብምሉኦም ኢህኣደግ ዝነበሩ እዮም። ስለዚ ኣተሓሳስባ ዝተቐበለን ዘይተቐበለን፣ እቲ ዝተቐበለ ብሪፎርም ኮይኑ እንዳተደገፈ እንዳመፀ ብስልጠና እንዳበቕዐ፣ ኣይ በቃ በፍፁም ምስ ብልፅግና ዝበሃል ስም ክኸድ ኣይክእልን ዘሎ ድማ እንዳወፀ ዕድል እንዳተዋሃቦ፣ ዕድል ተዋሂብካ እኮ እዩ ክትሓስበሉ። ስለዚ እዚ ሪፎርም ዘበሃለሉ ማለት እዩ። ካልእ ተቋማት፣ ብዙሓት ተቋማት እየን። ብዙሓት ተቋማት ብካልእ እንተወሲድናዮስ እቲ ናይ ኢህኣደግ ኣባል ዝነበረ እኳስ ንስኻ ፅሩይ ኣባልኻ፣ ንስኻ ጠንካራ ኣባልኻ እንዳተባሃለ ናብ ምፅራይ ስራሕቲ እኳስ ኣይተኣትወን። በቃ ብናይ ኣዲፒ ዝነበረ ኣባል ብምልኡ ብልፅግና እዩ ኮይኑ። ኣብ ኦዲፒ ዝነበረ ኣባል ብምልኡ ብልፅግና እዩ ኮይኑ። ስለዚ በተሓሳስባ ኢኻ ሪፎርም እናገበርካ ትኸይድ። ብስርሑ ተግባሩ ኢኻ እምበር ብኣብዮት ተደኣ ኮይኑስ በቃ ኩሉ ኣብ ሽም ዝነበሮ ኣብ ዝኾነ ተመዝጊቡ ዝነበረ እኳስ ክቐፅለ ይኽእል እና ስለዚ ሪፎርም ዘብሎ ባእታታት እዚኣቶም እዮም። ግን ሓደ ባዕሉ ግን ፈተና እዩ እሱ። እቲ ሪፎርም ሪቮሉሽን እንተዝኾን ክንዲ ፈተና ይኾን። እቲ ሃገር ንድሕሪት ክመልሳ ይኽእል እዩ። ነቲ ፓርቲ ግን ፈተና ይኾን። ነቲ ሃገር ግን ድሕሪት ይመለሳ። ልምዲ ዘለዎ ሰብ ይወፅእ። ጠቕላሊ እቲ ሲስተም ናይቲ ሃገር በበይ ምስ ዲፕሎማሲ ዝኸድ ዝነበረ ገለ ንኩሉ ሓድሽ ተዝኸውን ንድሕሪት መልሳ። ትጠራጠሮ ዝኾነ ሓድሽ መንፈስ ዝቃለሰካ ዓብዪ እኮ ቻለንጅ ዝገብሩ መራሕቲ እኮ ኣለዉ። ልምዲ ዘለዎ ኣይኮነን። ከምዚ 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 የኺደና ኢልካ ኣብቲ ንገብሮ ስብሰባታት ዓብዪ ተመክሮ ዝህቡ ቻለንጅ ገይሮም ናብ መስመር ዘእትዉ ዓበይቲ መራሕትታት ኣለዉ። ስለዚ እዚ ማለት እንታይ ማለት እዩ? ዝነበረ ሓሳብ ሒዝካ እንታይ ዝብል እቲ ብልፅግና ባዕሉ እንታይ ዝብል፣ ቅድሚ ሕጂ ኣብ ኢትዮጵያ ኩሎም እቲ ናይ ሪፎርም እቲ ናይ ኣብዮት ዝበሃል ተመክሮታት እናተረጋገፀ ከይዱ እዩ። ስለዚ ካብኡ ውፅእ ዝበለ እስቲ ንመክሮ። ተቋም ኣይፈጠርናን። ስለዚ እተን ዘለዋ ተቋማት ናይ ምጥንኻር ስራሕቲ ንስራሕ። ካልኣይ ድማ ብሰብ ብዙሕ ዘይከደሉ፣ ኣብ ኢትዮጵያ ዘይተፈተነ በዚ ጌርና ጠንካራታት ዝበሃሉ ኢቭን ካብ ሃፀውያን ጀሚሩ ሕጂ ኩሉ ግዜ ናይ ሃፀይ ክነወግዝ፣ ብናይ ደርጊ ክነወግዝ፣ ናይ ኢህኣደግ ክነወግዝ ካብ ንነብር ኣብ ሃፀውያን ካብ ዮሃንስ ጀሚሩ፣ ካብ ቴድሮስ ጀሚሩ ዘሎ ጠንካራ ዝበሃሉ ኣብ ሃገር ዝነበሮም ተፅዕኖ ሒዝና፣ ኣብ ደርጊ ዝበሃል ዝነበረ እንቅስቃሴታት እውን ጠንካራ ከም ጥንካሬ ገሊፅና፣ ናይ ኢትዮጵያ ስለ ዝኾነ። ኣብ ኢህኣደግ ዝነበረ ጥንካሬታት ዓበይቲ ስራሕቲ፣ ንኣብነት ሕጂ ስለ ልምዓት እኮ ማንም ድናይ ኣይገብርን። ኣብ ማይንድ ኣብ ርእሲ ልምዓት ኣይሰርሐን። ኣብቲ ትርክቲ ብድሓር ክንወፀሉ ኢና። ብዛዕባ ትርክቲ እውን በታናይ ዝኾነ ነናይ ባዕልኻ ናብ ሰፈር ዘእቱ ትርክቲ ኮይኑ እምበር፣ ነቲ ብሄር ዝሃቦ ዲሞክራሲ ንሱ ከም ፀጋ ወሲድና። ስለዚ እተን ጠንካራ ዝበሃላ ስራሕትታት እናቐፀልና፣ እተን ንኢትዮጵያ ጎዲአን እየን ዝበሃላ፣ እቲ ህዝቢ ዝሕዘን ዘሎ ከዓኒ መሊስና እንተኸይድና ኢና ክንጠቅም ዝኽእል ዝብል። ስለዚ ተመኩሮታት ሕጂ ቅድሚ ሕጂ በቃ ኣብ ዝኾነ ናይ ምሁራን ንኸነማየጥ ከለና ብዛዕባ ምኒልክ ፅቡቕ ተዛሪቡ፣ ናይ ትምክሕተኛ ኣተሓሳስባ ኢና ንብል ነርና። ዝኾነ ይኹን ምሁር፣ ሶማሊ ይኹን፣ ትግራዋይ ይኹን፣ ኣምሓራ ይኹን፣ ኦሮሞ ይኹን፣ ዝኾነ ብዛዕባ ናይ ሃፀይ ጥንካረ እንተገሊፁ ናይ ትምክሕቲ ኣተሓሳስባ ኢልና ንኸደሉ ዝነበርና ዕድል እዩ። ከምኡ ዝበሃል ሕጂ የለን። እተን ጥንካረ መርኣያ ክገብረለን ኣለዎ። ኣብ ኢህኣደግ ሕጂ ኣባይ ግድብን ምድፋሩ ብጣዕሚ ኩርዓት ነልዕለሉ። ኣብ ብሄር ብሄረሰባት መሰል ምሃቡ ብኩርዓት ነልዕለሉ። ኣብ ዓበይቲ መንገድታት ገለ ዝገበሮም ስራሕትታት ብጥንካረ ነልዕለሉ። ብኡ ልክዕ ድማ እተን ዝጎደልኦ ድማ እዚ ጉድለት ነይሩ ኢልና ገምጊምና ንኸደሉ ኢና። ብዘይ ምንም ጥርጥር ሪፎርም እዩ። እቲ ሪፎርም ግን ባዕሉ ፈተናታት ኣለዎ። ግርም፣ ብልፅግና ከም ፓርቲ ዝምረሐሉ ኣይዲዮሎጂ ወይ ስነ ሓሳብ ኣብ ምንታይ ዝተደረኸ እዩ? ብልፅግና ዝምርሐሉ ፕሮግራም ኣለዎ፣ ሕገ ደንቢ ኣለዎ። ቅድሚ ሕጂ ኦልረዲ ግራ ዘመም እና ቀኝ ዘመም ዝበሃል ኣካይዳ፣ ኣብ ዓለም ዘሎ ተመኩሮታት ሒዝና ኣብዮታዊ ዲሞክራሲያዊ ግራ ዘመም ዝምደብ ኣሰራርሓ ተኸቲልና ንኸድ ነርና ከም ኢህኣደግ። ኣብዚ ሕጂ እዋን ግን ኣብ ማእኸል ሰንተሪዝም። ኣዎ፣ ሰንተሪዝም ተኸቲልና ኢና ንኸይድ። ምኽንያቱ ናብ ሓደ ንኢትዮጵያ ዝጠቕማ ኣብ ዝኾነ ክጠቅም ኮይኑ ምስዚ ክትስለፍ ትኽእል ኢኻ። ምስዚ ዝጠቅም ኮይኑ ዘሎ ሰንተሪዝም ሒዝካ ነቲ ሃገር ዝጥቀመሉ ዘላ ኢና ንጥቀም ዘለና እና ኦልረዲ እቲ ኢኮኖሚ ኣብ ውጭ ጉዳይ ሚኒስተር ብናይ ውጭ ዲፕሎማሲ ንኽተሎ ሰብ ተኮር፣ ተኸባቢርካ ትነብረሉ፣ ሰብካ ተተኸቢሩ ሃገር ትኸበር ዝብል ሒዝና ንኸደሉ፣ ኣብ ኢኮኖሚ እንተኸይድካ እውን ገበያ ዝመርሖ ኢኮኖሚ ንምኽታል ንፍትነሉ ዘለና ኢና። ዘርዘር ዝበለ ብዙሓት ኣለዉ፣ ግን ሰንተሪዝም ኢና ተኸቲልና ንኸ ዘለና። ብዋናነት። ዋናነት። ግርም፣ ሕዚ ምናልባት ቅድም ኣልዒሎሞ ነይሮም፣ ምስ ጽዋይ ወይ ትርኽቲ ንብሎ ነገር ድማ ክተኣሳሰር ከሎ፣ ርግጽ እዩ፣ ትኽክል እዩ። እዚ ጽዋይ ንብሎ ወይ ተረኽ ንብሎ ልምዲ፣ ብፍላይ ነጸላ ተረኽ ንብሎ፣ ሓበራዊ ዘይኮነ፣ ንኹሉ ዘየተኣኻኽብ ተረኽ ኣብ ዝኾነሉ ግዜ፣ ኣብ ህልውና፣ ኣብ ምዝላቕ ሃገረ መንግስቲ እውን ፈታኒ እዩ። ምኽንያቱ ብዝተፈላለየ መንገዲ ይግለጽ እዩ። ገለገሊኡ ኣብ ፖለቲካዊ እታወታት ዝጥቀመሉ ክህሉ ይኽእል እዩ። ገለገሊኡ ምስ እምነት እናላገበ ምስ ሃይማኖት ከተኣሳስሮ ዝኽእል ኣተሓሳስባታት ክህሉ እዩ። ገለገሊኡ ምስ ድሕረት እውን ዝጣበቐሉ ተረኻት ጽዋያት ኣለዉ እዮም። እዚኦም ምናልባት ከይዶም ከይዶም ናይ ብዙሓት ማሕበረሰብ ኣተሓሳስባ ሓድነት፣ እዚ ኢትዮጵያውነት ዝብል መንፈስ እውን ብኣውርኡ ክሽርሽሩ ዝኽእሉ እዮም። እሞ ብፍላይ ምስ ምምጻእ ብልጽግና ፓርቲ እዞም ንጽል ተረኽን ገዛእ ተረኽን ንብሎም ወይ ከዓ ሓባራዊ ተረኽን ንብሎም ከም ልሙድ እናኾኑ ዝመጹ ዘለዉ፣ ቦታ እናተዋሃቦም፣ ትኹረት እናተዋሃቦም ዝመጹ ዘለዉ ቃላት እዮም። እሞ እንታይ ኢና ክንብል ንኽእል ሕዚ? ንጽል ተረኽ እንታይ እዮም ገይሮምና? እንታይ እዮም ሳዕቤን ኣምጺኦምልና? እዚ ሓባራዊ ተረኽ እንብሎ ኣብ ምንታይ ዝተደረኸ እዩ ዝብል ነገር ንእሽተይ ኣብኡ መብርሂ ተትህቡኒ ደስ ምበለኒ። ጽቡቕ እዩ። እቲ ኣቦቲ ናይ ኣምሓርኛ የወል ትርክትና የነጠላ ትርክት ወይ ከዓ ጽዋ ዝበልናዮ ተረኻት ነናይ ባዕሎም እምነት ኣለዎም። ነናይ ባዕሎም እምነት ኣለዎም። ሕጂ ኣነስ ጎበዝ እየ፣ ጀግና እየ ክብል ከለኹ ኣነ እምነት ክህልወኒ ይኽእል እዩ። ጀጋኑ ኢና ክብል ከለኹ እውን እምነት ኣለኒ። ስለዚ ኣነ ጅግና ጅግና ክብል ከለኹ ንስኻ እንድሕር ስምዒት ዝኾነ ስምዒት ዝፈጠረልካ እንተኾይኑ ሓቢርና ናይ ምንባር ኣየኺደናን ማለት እዩ። ስለዚ ኣነን ኣብርሃምን ጀጋኑ ኢና እንተኢልና ግን ናይ ሓባር ዝኾነ ዝገልጸና ስምዒት ይፈጥር ኣሎ። ኣብርሃም ጅግና ተዘይኮይኑ ኸ? ባይዞይ እቲ ጅግንነት እዩ መግለጺኡ ኢኻ፣ እቲ መግለጺኡ ኢኻ ትገልጾ። ሕጂ እቲ ጅግንነት ሓደ ሓደ ማለት ብትርኽቲ ናብኡ እንዲና ክንመጽእ ሕጂ እውን እቲ ተረኽ ጠቃማይ ተረኽን ጎዳኢ ተረኽን ዝበሃል ኣሎ። ኦኬ። ሕጂ እቲ ተረኽስ ንኣብነት ሰብ ምድብዳብ፣ ሰብ ምሽናፍ፣ ሰብ ምቕታል፣ ብጦርነት ኣሸኒፍካ ካብ ሽም ናይ ጀሚሩ ደመላሽ እየ ምናምን እናበልና እንዳውፃና ኣሸበር እናበልና ሽም እንዳውፃና ዝመፃናሉ ተተሓሳስባ ብባዕሉ ብቀጥቂጥካ ኣሸኒፍካ ዝብል እዩ። ሕጂ እቲ ብሲ ካብ ወድዓ ሓቁ እንተወሲድካዮ ሓቂ ክኾን ይኽእል እዩ። ዝኾነ ደም ክምልስ ይኽእል፣ ሰብ ተቐቲሉሉ ካሓሳ ከብል ይኽእል፣ ከሸንፍ ይኽእል፣ ሰብ ክቐትል ይኽእል። እቲ ንእሽተይ ጀግኒ መኣስ እዩ ክጉብዝ እናበለ ክቐትል ይኽእል እዩ። ካብ ሽሙ ጀሚሩ ገለ ሓቂ እዚ ብሓቂ መፂኻ ሰብ እሱ ተቐቲልዎ ኣሎ፣ ጀግና እዩ። ነቲ ሃገር ግን እንታይ እዩ ትርጉሙ? ምንም። ስለዚ ጀጋኑ ኢና ካብ ዝብል ሓቋፋይ ዝኾነ ሓቢሩ ዘንብረካ ተረኽ እንዲ ሃገር ዝመርሖ፣ ተረኽ እዩ ዝመርሖ ሃገር። ትክክል እዩ። ኣብ ዝኾነ ዓለም ሃገር ዝመርሖ፣ ንኣብነት ሕዚ ትግራይ እንተኸድና ጀጋኑ ኢና። ምክንያቱ ከምኡ እዩ ተረኽና ተሰሪሑ። ኦኬ፣ ኢትዮጵያውያን ጀጋኑ ኢና። ታሪክ ተሰሪሑ። መርኣያ እውን ኣለና። ዓድዋ ምርኣይ ንኽእል ኢና። ሕጂ ዓድዋ ኣብ ትግራይ ዘሎ ሰብ ዓድዋ ታሪክ ናይ ትግራዋይ ጥራሕ ክትኾነሉ ይሓስብ ማለት እዩ። ኣብ ሃረር ዘሎ ግን ይምልከቶ እዩ ዝብል ስምዒት ንምንታይ ዘይንፈጠር እዩ? ንምንታይ? ምክንያቱ እታ ናይ ዓድዋ ዘላ ታሪክ ሓቢርካ ክተንብራ እንተኮይንካ ኣብ ጋምቤላ ዘሎ ኢትዮጵያዊ፣ ኣብ ሃረር ዘሎ ኢትዮጵያዊ፣ ሶማልያ ዘሎ ኢትዮጵያዊ ኣብኣ መስዋእቲ ከፊሉ፣ ኣብ ሓጎታቱ መስዋእቲ ከፊሎም በታ ዝነበረ ፀገም እውን እታ ፀገም ንክሓልፍ ሳክሪፋይስ ዝኸፈልዋ ነገር ኣላ። ስለዚ ሳክሪፋይስ ዝገበርዋ ንኩላ እታ ጀግንነት ዝኸፈልናላ ንኩላትና ስለ ትገልፅ እንታይ ትኸውን? ናይ ሓባር ታሪክ ትኸውን። እንድሕር ኣይ ዓድዋ ክበሃል ከሎ ኣጋጣሚ እታ ሎኬሽን ኣብ ሰሜን ስለ ትርከብ ናይ ትግራዋይ እንታይ እትወኒ ዝብል ተኮይኑ ግን ሓቢርካ ምንባር ኣይኽእል ማለት እዩ። ስለዚ የወል ታሪክ፣ ናይ ሓባር ታሪክ ወይ ከዓ ናይ ሓባር ፅዋ ንክህልወና ምስራሕ። እቶም ናይ ግሊ ድማ ከም እውነታውነቶም ተቐቢልና ግን ናብ ናይ ሓባር እናቀየርናዮ ምኻድ እዩ። ናብ ናይ ሓባር እናቀየርናዮ ምኻድ። ብግሎም ግን እውነት ኣለዎም። ንኣብነት ኣብ ትግራይ ኣብ ጉንዳ ጉንዶ ኣብ ጉራዕ ጀግንነት ሰሪሕና ሓቂ እዩ። ኦኬ፣ ስለዚ ንሕና ኣጋጣሚ ኮይኑ ብኡ ናይ ምክልኻል ዓቕሚ ንኢትዮጵያ ተዋሂብና ስለ ዝነበረ ከም ኢትዮጵያን ወኪልና ኢና ጀግንነት ሰሪሕና ዝብል እንተሒዝና ኢና ሓቢርና ዘንብረና። ንሕና ጥራሕ ኢና ጀጋኑ እንተኢልና ግን ኣይኮነን። ኦሮሞ በዚ ብሶማልያ ይኹን ብገለ ይኹን ስራሕቲ ሰሪሑ ክኾን ይኽእል እዩ። ስለዚ እቶም ዝሰርሐቶም ስራሕቲ ናይ ኦሮሞ ታሪክ ናተይ ታሪክ እዩ። ናይ ጀጎል ታሪክ ናተይ ታሪክ እዩ። ናይ ደቡብ ታሪክ ናተይ ታሪክ እዩ። ናይ ኣምሓራ ታሪክ ናተይ ታሪክ እዩ ዝብል ስምዒት እንዳፈጠርና ንኸይድ እዩ። ሓቢረና ኣባይ ክንሰርሕ ከለና ንኣብነት ወል ተረኽቲ ማለት ሕጂ ኣብ ዝቐረባ እዋን ኣባይ ኣሎ ሓደ። ኣባይ ዓብዪ ኣብ ዓለም ብዝነውሐ ሩባ ኣባይ ናይል ዝርከበሉ እዩ። ስለዚ እስካብ ሕጂ ብዘይካ ደርፊ ብካሊእ ምንም ዓይነት ኮንትሪቢሽን ጌርናሉ ዘይንፈልጥ፣ ዘሚርናሉ ንኸውን፣ ኣባይ ኣባይ ኢልናሉ ንኸውን፣ ግን ኣይደፈርናዮን ነርና። ኦኬ፣ ሕጂ ደፊርናዮ ኣለና። ደፊርና ክንሰርሕ ከለና እቲ ኣባይ ኣበይ ይርከብ? ኣብ ቤንሻንጉል እዩ ዝርከብ። ስለዚ ኣባይ ናተይ እዩ እንተኢልካ ቤንሻንጉል እንታይ ክዓብሰልካ? ኦኬ፣ ሰብ ትግራይ ዘሎ ግን ኣባይ ይምልከቶ እዩ። ንምንታይ? ሓቢሩ ኢሎ የልምዖ ኣሎ፣ ሓቢሩ ክጥቀመሉ እዩ፣ ሓቢሩ ጀግንነቱ ብሱ ብምስርሑ እቲ ጥቕሙ ጥራሕ ኣይኮነን፣ ንሱ ብምድፋሩ ጥራሕ ኣብ ዓለም ዓብዪ ከፍ ንክብል ገይርዎ። ስለዚ ወል ተረክት ኣለና። ኦኬ፣ ብዛዕባ ሆስፒታሊቲ ወይ ድማ ኣኽባሪ ገያሾ ኢና ኢትዮጵያውያን ንብል። ስለዚ ኣብ ደቡብ ዘሎ ጋሻ የኽብር እዩ፣ ኣብ ትግራይ ዘሎ ጋሻ የኽብር እዩ፣ ዓፋር ዘሎ ጋሻ የኽብር እዩ። ስለዚ ኩላትና ኢትዮጵያውያን እኮ ኣኽበርቲ ጋሻ ኢና ዝብል ቀሪፅና ንኸድ ኣለና። ኣይ ብሰሜን ዘለዉ ብጣዕሚ እዮም ዘኽብሩ፣ ብደቡብ ዘለዉ ኣየኽብሩ እንተልካ ግን ሓቢርካ ክትነብር ኣይትኽእልን ማለት እዩ። ዝሮ ዝሮ እዚ እቲ ህዝብና ብተግባር ዘለዎ እዩ ባይዘወይ። እቲ ምሁር ሓይሊ እየ ዝብል፣ ኣብ ፖለቲካ ይንቀሳቐስ እየ ዝብል ኣካል ዝፈልዮ ስኢሉ ናይ ነፀላ ትርክት፣ ሚኒሊክ ጅግና እየ፣ ሃይለ ስላሴ ጅግና እየ፣ መለስ ጅግና እየ እንዳበልና እናኸፋፈልና ኢና ባዕልና ንኸደሉ ተዘይኮይኑ በስተቀር ህዝብና ኩሉ ግዜ ኣብ ኢትዮጵያ ንዝግበሩ የወል ትርክት ኣኽቢሩ ዝኸድ ህዝቢ እዩ ዘለና። ብኣካል እውን ብዙሓት ናይ ኢትዮጵያን ክልላት ገጠራት፣ በተለይ ገጠር ሪአ ኣለኹ። ስለዚ ተቐባላይ ጋሻ ይኸውን። ናይ ዓድዋ እንተነጊርካዮ ብታሪኹ ዝኾርዕ እዩ። ዮሃንስ እንተልካዮ ናይ ዮሃንስ ኣብ ደቡብ ዘሎ ህዝቢ ዝኾርዕ እዩ። ኣብ ትግራይ ዘሎ ከም ዝኾርዕ ኩሉ ኣብ ደቡብ ዘሎ ዝኾርዐሉ ኩሉ። ስለዚ ሓበሻዊ ሓቢርና ንክትነብር የወል ትርክት ገዛእ ስለ ዝኾነ እዩ። እዚ ድማ ስኢልካ ብፅሑፋት፣ በተለይ መፅሓፍቲ እንዲዮም ኣበላሸሙ። ብዙሓት ፅሑፋት ታሪኻት ናይ ኢትዮጵያ ከም ታሪኽ ተቐቢልና ንኸይድ፣ ሪፈረንስ እናገበርና ንኸይድ ናብ ነፀላ ትርክት ዘዘዘው ስለ ዝኾኑ ተኣማንነቶም እናጎደሎም ስለ ዝኸደ፣ ስለዚ ይበል ትርክት እንዳሃነፅና ክንከድ ኣለና። እዚ ድማ ፊት ንፊት ማለት እዩ። ዩኒቨርሲቲታት ኣብዚ ክሰርሓ ኣለወን፣ ትምህርቲ ቤታት ክሰርሓ ኣለወን፣ ናይ ሃይማኖት ተቋማት ክሰርሓ ኣለወን። ኩለን ዝምልከተን ዝብል ኣካል ናይ ኣወል ትርክት እንዳሰርሐ ኣብ ሰላም ንህዝብና ሓቢሩ ዘንበር፣ ከም ኢትዮጵያውያን ሓቢሩ ዘንብረና፣ ከም ኢትዮጵያውያን ሓቢሩ ዘበልፅግነና ኩነታት ንክኸውን ተባሂሉ እዩ። እዚ ኢፋ እናተሰርሐሉ ዝኸድ ዘሎ እዩ። ህዝብና ግን ኦልረዲ ጀሚርዎ ዝነበረ እዩ። እቲ ንሕና ንኸፋፍሎ ዝነበርና ይትረፍና እዩ እቲ ዋና ዓላማ። እወ፣ እንታይ ንማል ይደሊ ሕዚ ንፁር ክኾን ተመልከትና እውን ብልክዕ እዚ ንፅል ተረኽ ንብሎ እንታይ እዩ፣ እቲ ሓባራዊ ዝገብረና ተረኽ እንታይ እዩ ዝብል ነገር ኣብኡ ምስቲ ሓድሽ ናይ ሪፎርም ስርዓት ዝመፁ ክስመረሎም ዝግብኦም ናብ ሓደ ዝጠምሩና ኢትዮጵያውነት ዝብል ኣተሓሳስባ ክነገውድ፣ ክነዝልቕ፣ ክነሻግር ዘግብሩ ስለ ዝኾኑ፣ ምናልባት ዝመፃናሎም ታሪኻት ተሪእና ናይ ነዊሕ ግዜ ኩናት እውን ንባዕሉ እዚኦም ዝወለድዎም እዮም። ሕድሕድ ኩናት ኣብ ኢትዮጵያ ክነግስ ብብቦታት ተኸፋፊልና እቲ ሓደ ነቲ ሓደ ኣብ ሃይማኖት እውን ከይተረፈ፣ ኣብ ብሄር እውን ከይተረፈ፣ ኣብ ፖለቲካዊ ግብኣት እውን ገለገለ ናይ ፖለቲካ ፓርታት እውን ነዚ ንፅል ተረኽ እዚ እናጎተቱ ከም መቃለሲ መንገዲ ስለ ዝጥቀምሉ ዝፀንሑ ዝተበላሸ ነገር ስለ ዘሎ እዚ ንዐሪ እዩ እቲ ዋና ነገር እሞ፣ ወሲደ ኣለኹ ብኡ እቲ ሓሳብ እሱ። ክቕፅል ተለኹ ምናልባት ኣብ ቀረባ ፓርቲ ብልፅግና ካልኣይ ጉባኤ ኣካይዱ ነይሩ። ኣብዚ ዘሳልጦ ካልኣይ ጉባኤ እንታይ እንታይ እዮም እቶም ናይ ቀፀልቲ ኣንፈታት ተነፂሮም፣ ብስሩኸ ካብቶም ሕሉፋት እንታይ ተማሂረ ኢሉ ገምጊሙ ዝብል ነገር ኣብኡ ንእሽተይ ሓሳብ ተትህቡኒ። ፅቡቕ፣ ታሪኻዊ ዝኾነ ጉባኤ ገይሩ ብልፅግና፣ ቀዳማይ ጉባኤ ገይሩ ሃዋሳ፣ ሕጂ ድማ ኣዲስ ኣበባ ታሪኻዊ ዝኾነ ካልኣይ ጉባኤ ኣካይዱ። ስለዚ ናይ መራሕቱ ዲሞክራሲ ሓደ እቲ ዋና ኣብቲ ናይ ብልፅግና ዝተምሃርናሉ ዲሞክራሲ እዩ። መራሕቱ ብግልፂ ህዝቢ እንዳተዓዘበ ዝመርፀሉ፣ ተወዳዲሩ፣ ጠቂሙ፣ በተለይ ብኤሌክትሮኒክስ ግልፂ ገይሩ ዝኸደሉ ኢና። 10 ዓበይቲ ኣንፈታት ኣቐሚጡ ኣሎ። 10 ዓበይቲ ኣንፈታት ክቐምጥ ከሎ ብልፅግና ሓደ ጠንካራ ፓርቲ ክህሉ ኣሎ እዩ። ጠንካራ ፓርቲ ዝመርሖ መንግስቲ ክህሉ ኣለዎ። ስለዚ ኣብ ምኻቱስ ኢሉ ወላዋይ ዘይኮነስ ዝሓሸ ፓርቲ ክኾን ኣለዎ ማለት እዩ። ስለዚ ሓቋፋይ ዝኾነ ፓርቲ ኢልናዮ። ስለዚ ሓቋፋይ ምዃኑ ብኣካል ዘረጋግፀሉ፣ ጠንካራ ምዃኑ ዘረጋግፀሉ እዩ። እዚ ብምንታይ እዩ? ብህዝቢ ተቐባልነት ዘለዎ ፓርቲ ክኾን ኣለዎ እዩ። ንኣብነት እንተወሲድና ኣብ ዓለም ሕጂ 7 ዓመት እዩ ብልፅግና ካብ ዝምስረት፣ ናብ ብልፅግና ናብ ፓርቲ ካብ ዝቕየር ወይ ድማ ብልፅግና ዝብል ፓርቲ ኣፍልጦ ካብ ዝረክብ ካብ ምርጫ ቦርድ 7 ዓመቱ ኣኽቢሩ ኣሎ። ኣብ ሕጂ ጎግል እትው ኢልካ ብልፅግና ወይ ድማ ፕሮስፐሪቲ ፓርቲ ኢልካ ተተኣቱ፣ ኣብቶም ብጣዕሚ ተቐባልነት ዘለዎም ዝበሃሉ ፓርቲታት ውሽጢ ተመዲቡ ኣሎ። ልዕሊ 15 ሚልዮን ኣባል ኣለዎ። 30 ዓመት ብኢህኣደግ ክንፀንሕ እንከለና ካብ 5 ሚልዮን፣ 5.5 ሚልዮን ዘይበልፅ ኣባል እዩ ነይርና። እሱ ብጣዕሚ ፅቡቕ ተቐባልነት ኣለና ኢልና ንርእየሉ ነርና እዩ። ኣብ 7 ዓመት ግን ልዕሊ 15 ሚልዮን ዝኸውን ኣባል ኣለዎ። እዚ ክብል ከለኹ ናይ ኣባል ቁፅሪ መበገሲ ስለ ዘሎ ማለት እዩ። ጠንካራ ፓርቲ ንምዃን ሓደ ኣሳታፋይ ምዃን፣ ካልኣይ ድማ ተቐባልነት ዘለዎ ምዃን እዩ። እዚ ብዓለምና እቲ ዝለዓለ ኣባል ኣለዎ ተባሂሉ ዝውሰድ ናይ ህንዲ ባርያል ዝበሃል ፓርቲ እዩ። 180 ሚልዮን ነይርዎ ተባሂሉ ዝውሰድ እዩ። ዲሞክራሲያዊ ፓርቲ ነይሩ። ካብኡ ቀፂሉ ቻይና እዩ። CPC ፓርቲ እዩ። CPC ፓርቲ ከባቢ ናብ 90 ሚልዮን ዝኾነ ኣለዎ እዩ። ካብ 1.4 ቢልዮን ህዝቢ 90 ሚልዮን ተወሲድካ ምስ 15 ሚልዮን ምናልባት ናህና ፐርሰንት ክበዝሕ ይኽእል ይኸውን ማለት እዩ። ግን ዝሮ ዝሮ ህዝቢ ቁፅሪ በቲ ናይ ኣባል ቁፅሪ እንተወሲድናዮ መበል ካልኣይ ዝርከብ እዩ። ካብኡ ቀፂሉ ናይ ኣሜሪካ እዮም ዝኸዱ። ኣሜሪካ ሪፐብሊካን እና ዲሞክራቲክ ፓርቲ ኣለዉ። 46 ሚልዮን፣ 45 ሚልዮን ብተኸታታሊ ዘለዎም እዮም። ካብኡ ናብ ናይ ቱርኪ ፓርቲ እዩ መበል ራብዓይ ዝርከብ ማለት እዩ። ናይ ቱርኪ ፓርቲ እዩ። ካብኡ ቀፂሉ ኦልሞስት ናብ ናይ ብልፅግና ፓርቲ እዩ ዝመፅእ ማለት እዩ። ኣብ ዓለም እየ ዝነግረካ ዘለኹ እዚ ማለት እዩ። ካብ ኣፍሪካ እንተመፂና 8 ሚልዮን ዘለዎ ናይ ምስራቅ ኣፍሪካ ኣብዚ ናይ ታንዛኒያ ፓርቲ እዩ። ካሊእ ተወዳዳሪ የለን። እዚ ማለት ኣብ ሓፂር እዋን ክንድዚ ዝኣክል ተኸታሊ ዘለዎ ፓርቲ ክኾን ኣሎ ማለት እዩ። እዚ ሓደ መለክዒ እዩ። ካልኣይ ውሽጡ ዲሞክራሲ ኣባል ንክቆፅር ተተባሂሉ እና ጠንካራ ፓርቲ ዝመርሖ መንግስቲ ክህልዎ ዝብል ሓደ ቢልና ኣለና። ካብኡ ውጤታማ ናይ ሰላም ግንባታ ዘላቒ ምግባር እዩ። ሰላም ዓንቶ ነገ ዘልዕሎ ዝነበርኩ ፈተና እዩ። ግን ብጣዕሚ ኣብ ሰላም ክንሰርሕ ኢና እዩ። ውሕስ ዝኾነ ውሕስ ዝኾነ ሰኪር ዝኾነ ሰላም ንክህልወና ቅድሚያ ነቲ ናይ ካላሽን ወይ ድማ ነፍጢ ኣልዒሉ ዝንቀሳቐስ ዘሎ ኣብ ዝኾነ ፓርትታት ኣብ ኣምሓራ ኮን ኣብ ኦሮሚያ ኮን በብዙ ከባቢኡ ዘሎ ፀገም ዝህሉ ኣብኡ ንቅድሚያ ንሰላም ሂብና ክንሰርሕ ኢና። ስለዚ ውሕስ ዝኾነ ናይ ሰላም ተሰሪሕኻ ኣብ ልምዓት ዝመፅእ እዩ ዝብል እዩ። ኣብ ውጤታማ ዝኾነ ኣብ ፍትሒ ሽግግር ፍትሒ ኣሎ። ቅድሚ ሕጂ እውን ሰሪሕናሉ ነርና። ንሱ ኣብ ፍትሒ ክንሰርሕ ዝብል እዩ። ኣብ ዲሞክራሲ ባህሊ ግንባታ ኢና ክንሰርሕ። ዲሞክራሲስ ክሰርሐሉ ምክንያቱ ወዲቕናሉ ኢልና ካብ መጀመርያ ደርጊ ናይ መሬት ንሓራሲኡ ንምምላስ ሙከራ ገይሩ እዩ። ኣብ ናይ ብሄር ብሄረሰብ ነፃነት ንክረኽቡ ድማ ኢህኣደግ ሰሪሑ እዩ። እታ ናይ ዲሞክራሲ ግን ብኣታ ተሪፋትና ስለ ዝነበረት ኣብ ዲሞክራሲ ክንሰርሕ ኣለና ዝብል ፅኑዕ ዝኾነ ኣቋም ሒዙ እዩ ዝንቀሳቐስ ዘሎ። ስለዚ ኣብኡ ክንሰርሕ ኢና ዝብል ኣለና። ካብኡ ሰላም እንተሊና ከዓኒ ፈጣን ዝኾነ ልምዓት ኢና ክነምፅእ። ፈጣን ዝኾነ ልምዓት እዩ። ኣብቶም ልምዓት እውን ቅድሚ ሕጂ ኣብ ናይ ኢህኣደግ ኣብ ኣርሶ ኣደር ኣብ ሕርሻ ፎከስ ጌርና ክንሰርሕ እዩ ነይሩ። ሕርሻ ንሕርሻ እያ ነይራ። ካብ ሕርሻ ናብ ኢንዱስትሪ ክንሰጋገር ዝብል እዩ ነይሩ። ሕጂ ግን ኣብ ሓንቲ እታ ናይ ሰንተሪዝም እውን ተኸተልናሉ እዚ እዩ። ኣብ ሓንቲ ፎከስ ጌርካ ምኻድ ዘይኮነስ ሓሙሽተ ዝኾኑ ናብ ኢኮኖሚ ከምፅኡ ዝኽእሉ ኣማራፅታት ሒዝካ ምኻድ እዩ። ሓደ እቲ ሕርሻ ባዕሉ እውን ክንሕዞ ኣለና፣ ክነዘምኖ ኣለና። ስለዚ ኣብ ሕርሻ ዓብዪ ስራሕቲ ንሰርሕ ኣለና። ፅቡቕ ውፅኢት እውን ይምዝገቡ ኣለዉ። ካብታ እንዲያውሳ ጥራሕ ሒዝና ናህና እናሰራሕና ዘየበልናዮ ኣብዚ ሕጂ እዋን ብጣዕሚ ዓበይቲ ዝበሃሉ እዩ። ስለዚ መካናይዝድ እናገበርና ክንኸድ ኣለና ዝብል ካብ ብዕራይ ናብ ትራክተር እናተሸጋገርናሉ ንኸድ ዘለና እዩ። እዚ ብተፈላለዩ ሚድያታት ትሰርሕዎ ዘለኹም ትፈልጥዎ ኢኹም። ካብኡ ድሓር ኣብ ናይ ቱሪዝም፣ ኣብ ቱሪዝም ምስሓብ እዩ። ኣዲስ ኣበባ ናይ ቱሪዝም ማእኸል ጌርና ክንኸድ ኣለና ዝብል እዩ። ካልኦት ናይ ኢትዮጵያ ቱሪዝማት ዘለዉ ሎጃት ብጣዕሚ ብዙሓት ዝስርሑ ዘለዉ ንቱሪዝም ምቹው ኩነታት እዩ። ምስ ምንታይ እዩ ዝኸድ እዚ? ምስታ ሰላም ተሰሪሕና፣ እቲ ልምዓት ተሰሪሕናሉ፣ ቱሪዝም እውን ዓብዪ ክኸድ ይኽእል እዩ። ካብኡ ኣብ እቲ ናይ ኢኮኖሚ ከዓ መዓድን እውን ዋና ናይ ስራሕትና ኣካላት ጌርና ክንኸድ እናበልና ካብኡ ናይ ኢንዱስትሪ ገለ እናሰራሕና ሓሙሽተ ዋና ናይ ስራሕቲ ዘርዚርና ኢና ንኸድ ኢሉ ኣቐሚጡ ኣሎ። ካልኣይ ማሕበራዊ፣ ናይ ማሕበራዊ ብልፅግና ምርግጋፅ እዩ። መጀመርያ ሰብ ተኮር ምዃንና ምርግጋፅ እዩ። ንሰብ ንሰርሕ ምዃንና ምርግጋፅ እዩ። ነዚ እቲ ናይ መኣዲ ማጋራት ገለ እናተባህለ እዩ። መኣዲ ማጋራት እናሸጋገረ ዝኸይድ ስኢሉ ናይ ተረጅነት መንፈስ እናፈጠረ ዝኸድ ዘይኮነስ ግን እናሰጋገረ ግን ተሓቋፋይ ዝኾነ ሆስፒታሊቲ ዓንቶ ዝነበረ ምክብባር፣ ሰብ ደጋፋይነት፣ ሓደ በዓል ሃብቲ ኣልሚዑ ንባዕሉ ጥራሕ ምግባር ዘይኮነስ ኣብ ጎኒ ዘሎ ዝነኣሱ ማሕበረሰብ እውን እናደገፈ ዝኸደሉ ማሕበራዊ ተሳትፎኡ እናዕበየሉ ዝኸይድ ምዃኑ ምርግጋፅ እዩ። ስለዚ ሰብ ተኮር ዝኾነ ካልኣይ ኣብ ልምዓት እንከለና ኣብ ከተማ ስኢሉ ናይ ከተሜነት መንበሪ ዘይኮነስ ናይ ልምዓት ማእኸል ምግባር ማለት እዩ። እዚ ናይ ከተማ ናይ ልምዓት ንሰርሖ ዘለና፣ ሕርሻ ንሰርሐሉ ዘለና ኣጋጣሚ ኮይኑ እዚ ዝሓለፈ ተኸታታሊ ክልተ ግዜ ናይ ሱፐርቪዥን ወፂአ ኣለኹ ኣብዚ ኣዲስ ኣበባ። ኣዲስ ኣበባ ድዩ ዘለኹም ምባል እስካብ ትጠራጠሩ ማለት እዩ። ጓሮ ኣትክልት ንእሽተይ ቦታ ደርሆ ብጣዕሚ ዝሰርሐሉ ዘሎ ኢና። እሱ እንዳማዕበለ ንኸድ ኢና። ኮሪደር ልምዓት እውን እናስፋሕናዮ ንኸደሉ። በተለይ እቲ ኮሪደር ልምዓት ክንብል ከለና እስካብ ገጠር ዝኸደሉ። ሕጂ ኣብ ከተማ ኢና ንሰርሕ ዘለና። ናይ ገጠር ኮሪደር እውን ክህሉ ኣለዎ ዝብል ኣንፈት እዩ ኣቐሚጡ ዝኸየድ ዘሎ ማለት እዩ። ሻሙናይ ሕጋዊ ዝኾነ ክብርን ክብርና ዘቐደመ ዲፕሎማሲ ምስራሕ ማለት እዩ። ክብሪ ህዝቢ ዘቐደመ ምዃኑስ እቲ ሰብ እንድሕር ዘይከቢሩ ሃገር ትኸብር እያ ማለት ኣይኮነን። ስለዚ ዜጋን ዘኽበረ ዲፕሎማሲ፣ ጎረባብቲ እውን ሰላም ዝሓለወ፣ ናይ ጎረባብቲ ሰላም ዝሓለወ ዲፕሎማሲ ኣቐዲምና ክንኸድ ኢና ዝብል እዩ። ካብኡ ታሽዓይ ዘመነ ውፅኢታዊ ሰብ ዘኽብር፣ ስለዚ ፈጣን ዝኾነ ኣገልግሎት ኣብኡ ብጣዕሚ ብፍሉይ ክንሰርሕ ኢና ዝብል እዩ። ካብኡ መወዳእትኡ ሚድያ፣ ኣብ ሚድያ ድማ ጠንካራ ዝኾነ እቲ ንሰርሖ ስራሕቲ ንዓለም እንዳፍለጥናሉ፣ ኣፍልጦ እንዳሃብና እንዳሃነፅናሉ ንኸድ ኢና። ጠንካራ ናይ ሚድያ ስራሕቲ፣ ናይ ኮሚኒኬሽን ስራሕቲ ክንሰርሕ ኢና ዝብል እዩ። እዚ ነናይ ባዕሎም መፅሓፍቲ እዮም ማለት እዩ። እዚ እቶም ርእሲ ርእሲ ዝገልፆም ዘለኹ እምበር ዘርዘር ተቢልናዮ እንታይ እንዳተገበረ ገለ ዝብል እዩ። እዚ ኣቐሚጡ ኣሎ 10 ነጥብታት እዚኦም ኣቐሚጡ በተለይ ብሰላም እንተሰሪሑ ኩሉ ክሳኻዕ እዩ ዝብል እምነት ኣለና ማለት እዩ። ኦረዲ ናብ ተግባር ተኣትዩ ኣሎ። እዚ ምናልባት ምስቲ ዘቐመጥዎ ቀፃሊ ተነፂሮም ዘለዉ ዓበይቲ ፒላር ዝበሃሉ ወይ ከዓ ሸቓል ዝበሃሉ መሰረታዊ ነጥብታት እዮም ክዝርዝሩለይ ጸኒሖም እሞ፣ ምስዚ ተኣሳሲሩ ግን፣ ልዕሊ ኩሉን ቅድሚ ኩሉን ገዛኢ ክኾን ዝኽእል እዚኦም ኩሎም ንምፍጻም ኣብቲ እተደለየ ጫፍ ነዚ ትልሚ እዚ ንክምዕዋት ኣሳርን እምነ ኩርናዕን ኢልካ ትወስዶ ሰላም እዩ። ሰላም ሃገርና ሕዚ ከም እንሪኦ ኣብትን ኣብትን በብግዚኡ ዝለዓሉ ዘይምችው ነገራት ትርኢ። ነዚኦም መንግስቲ በሩ ክፉት ገይሩ፣ ኣብ ማእዲ ጠረጴዛ ዝኾነ ሓይሊ ሓሳብ ኣለኒ ዝብል መፂኡ ክዛተ ከም ዝግብኦ፣ ሕዚ እቲ ዘለናሉ ክፍለ ዘበን ብብረት ኣፈሙዝ ትፈትሐሉ፣ ሕቶታትካ ናብ ጠረጴዛ መፂእኻ እሂን ምሂን ኢልካ፣ በግባቡ ትፈትሐሉ ከም እትኽእል ዕድላት የመቻችዩ። ነዞም ዕድላት እዚኦም ዝጥቀሙ ሓይልታት ግን ዝተወሰኑ ጥራሕ እዮም ዝኾኑ ዘለዉ እሞ፣ ኣብዚ፣ ሰላምና ኣብ ምዝላቕ፣ ኣብ ምውሓስ፣ ክግበር ዝግብኦ። ምኽንያቱ ሰላም ማለት ነቶም ዓንቶ ዝበልናዮም። ሕዚ መንግስቲ ኣብ ቱሪዝም መዳይ ሕዚ ዘርእዮ ዘሎ ለውጥታት ከምቲ ዓንቶ ዝገለጽዎ እዩ። ናተይ ምድጋም ብዙሕ፣ ዝረአ ለውጢ ስለ ዝኾነ። ኣብ መላእ እዛ ሃገር፣ ኣብ ኣዲስ ኣበባ ጥራሕ ተይኮነስ፣ ኣብ መላእ እዛ ሃገር ዓበይቲ መባጽሕ ቱሪዝም ዝኾኑ ሓደሽቲ ነገራት ይስራሕ ኣለዉ፣ ንርኢ ኣለና። ነዚኦም ግን ክህውጾም፣ ክሪኦም፣ ክኸድ ዝኽእል ሰብ ሰላም ውሑስ ክኾን ክኽእል ኣለዎ። ካብን ናብን ብዘይ ገለ ስግኣት ክንቀሳቐስ ክኽእል ኣለዎ። እዚ እዩ እቲ ከዝልቐና ዝኽእል እሞ፣ እዚ ኣብ ምስጣም፣ ኣብ ምዝላቕ፣ መንግስቲ ዘሎ ቁሩብነት እንታይ ይመስል? ካብኡ ወፂኸ ናይ መንግስቲ ስራሕ ጥራሕ ዲና ንብሎ እዚ ክኾን ዘለዎ? እሱ እዩ መሰረታዊ ነገር። መንግስቲ ጥራሕ ሰላም ክሕሊ፣ ሰላም ዋርድያ ክኸውን ኣለዎ ዝብል ኣተሓሳስባ ኣብ ገለገለ ሰባት ስለ ዝረአ፣ ናይ ማን፣ ናይ መንግስቲ ጥራሕ ድዩ ዝዋኒን እዚ ክኾን ዘለዎ ዝብል ነገር እሱ እቲ ነሪኦ። ካልኣይ ድማ ምስ እዚ ናብራ ተኣሳሲሩ ሕዚ ዝረአዩ ዝቕባበ ኣሎ፣ ናይ ዋጋ ናህሪ ኣሎ፣ ኣብዚ መንግስቲ ልሕልሕ ዝኾነ ቁፅፅር ይገብር ዝብሉ ስምዕታት ዘቕርቡ ወገናት ኣለዉ። ምክንያቱ እቲ ናይ ናብራ ነገር ነጋዳይ ብዝደልዮ መንገዲ ሎሚ ኣብ ሓንቲ ነገር ሓንቲ ነገር ይውስኽ፣ ፅባሕ ይውስኽ፣ ምንም ቁፅፅር ዘይብሉ ፋሉል ዝኾነ ከይዲ ይኸውን ኣሎ። እዚ ከመይ መንግስቲ ክኣልዮ ዝግብኦም ዝብል ናይቲ ሕብረተሰብ ሕቶታት እዮሞ፣ ኣብዚኦም ከመይ እዩ ዝነጥፍ ዘሎ መንግስቲ ዝብል ነገር ተንሪኦ። ፅቡቕ፣ እታ ኣንቶ ዝገለፅካያ እንድያ፣ መንግስቲ ቅርብነቱ ኩሉ ግዜ እንዳገለፀ ከም ዝመፀ ፍሉጥ እዩ። ውፅኢት እውን እንዳመፁ እዮም። ንኣብነት፣ ናይ ፕሪቶርያ ምርኣይ ይከኣል እዩ፣ ቅሩብ ስለ ዝኾነ እዩ። ናይ ተወሰነ ሓይሊ ናይ ሸኔም ናብ ዓዲ ክኣቱ እዩ። ኣብ ቀረባ እዋን እውን ምስ ናይ ፋኖ ተሰባሲብና ክንሰማማዕ ዝብል ሓሳባት ይስምዑ ኣለዉ። ስለዚ ኩሉ ግዜ ቅሩብ ምዃኑ ህዝብና እውን ንፈልጦ እዩ፣ መንግስቲ እውን እንዳገለፆ ዝመፀ እዩ። ግን ከመይ እዩ? መንግስቲ ጥራሕ ሰላም ስለ ዝበለ ሰላም ክመፅእ ዶ ይኽእል ዝተባህለ ትኽክል እዩ፣ ክመፅእ ኣይኽእልን። ሰላም ናይ ኩላትና እያ። እወ። ሰላም መጀመርያ ኣብ ውሽጢ እያ ትፍጠር። ሰላም ዝኾነ ካብ ደገ ወፂኻ ምንቅስቃስ ትገብር የለ ኣይኮነን። መጀመርያ ካብ ውሽጥኻ እዩ ሰላም ዝጅመር። ሰላም ንኽትነብር ሰላማዊ ዝኾነ ደቂስካ ንኽትሓድር ውሽጥኻ ሰላም ክኾን ኣለዎ። ስለዚ ኣብዚ ኩሉ ሰብ ንሰላም ዘብዒ ክኸውን ፃውዒት ክቐርብ ዝደሊ፣ ትኽክለኛ ሰላም ንክመፅእ ተኮይኑስ ካብ ውሽጡ ሰላም ክፈጥር ኣለዎ፣ ኣብ ገዝኡ ሰላም ክፈጥር ኣለዎ፣ ኣብ ሓሳቡ ሰላም ክፈጥር ኣለዎ ዝብል እዩ። ካብኡ ድማ ናብ ተቋማት እዩ ዝመፅእ። ተቋማት ናይ ሃይማኖት ተቋማት፣ ኣብ ነፍጢ ኣልዒሉ ዝቃለስ ዘሎ ኣካል ይኹን ንመንግስቲ ዘጉድሎ እንተልዩ እውን ተፅዕኖ ዝፈጥሩ ተቋማት ክፍጠሩ ኣለዎም። ናይ ሃይማኖት ተቋማት ክኾኑ ይኽእሉ እዮም፣ ሲቪል ማሕበረሰባት ተቋማት ክኾኑ ይኽእሉ እዮም፣ ተፅዕኖ ፈጠርቲ ግለሰባት እውን ክኾኑ ይኽእሉ። እዚ እዚኣቶም ሰላም ንኽፈጠር ዓብዪ ተፅዕኖ እንዳፈጠሩ እንተኸይዶም እሞ እቶም ታሕቲ ዘለዉ እውን ካብ ነባራዊ ኩነታት ዝመሃር ክኾን ኣለዎ። እንታይ እየ ዝረክብ ዘለኹ? 2 ዓመት 3 ዓመት የበሳብስ ኣለኹ፣ ንበሳበስ ኣለኹ። መዛነይ ወይ ድማ መሰታታይ ምሳይ በረኻ ዝወፁ ይስወኡ ኣለዉ። ኣዴታትና ይድፈራ ኣለዋ። ማተርያላት ይዓኑ ኣሎ። እንታይ እየ ዘትርፍ ዘለኹ? ስለዚ ሰላም ከምዚ ዶ ክመፅእ ይኽእል እዩ? ስለዚ ተፅዕኖ ፈጢረ ህዝቢ ተቐባልነት ንክህልዎ እንተኮይኑ ናብ ሰላም መፅኤ ብፖለቲካ ብሰላማዊ ናይ ቃልሲ ናይ ፖለቲካ እንቅስቃስ ክቃለስ ኣለኒ ዝብል ክፈጥር ኣለዎ ማለት እዩ። ስለዚ ካብ ምርባሽ እዚ ማለት ኣብ 19 ክፍለ ዘበን ኣብ 18 ምናምን ዝነበረ ኮይኑ እዩ ዝስምዐኒ። ሕጂ ናይ ፋይቲንግ፣ ጉሬላ ፋይቲንግ ክትገብርስ ብጣዕሚ ዘበናዊ ንምሕሳብ ንባዕሉ ዘስሕቕ እዩ ማለት እዩ። ክትርብሽ ትኽእል ኢኻ። ናብ ፍጹም ግን ኣብ ዝኾነ ስልጣን ክትመጽእ ኣይትኽእልን ሕጂ ማለት እዩ። ቴክኖሎጂ እዩ ግዚኡ። ስለዚ መንግስቲ እውን ነቲ ዝቐትሎ ከልምዕ ዝነበረ ሓይሊ እዩ። ምክንያቱ ሰላም ናይ ምኽባር፣ ጸጥታ ናይ ምኽባር ግዴታ ስለ ዘለዎ ካብኡ ንድሕሪት ክብል ኣይኽእልን። ግን ብኡ እውን ይሓዝን መንግስቲ። ኣብነት ተደራጀወ መከላኸልያ ከይዱ ኣብ ዝኾነ ከባቢ ዘሎ ነፍጢ ኣልዒሉ ዝቃለስ ከይዱ ክቆጻጸር ከሎ፣ ክስዋእ ከሎ፣ ክማርኾ ከሎ ናይ ባዕሉ ንብረት እዩ ዝወድም ዘሎ። ምክንያቱ ንኻሊእ ልምዓት ክውዕል ዝነበረ እዩ። ስለዚ ይሓዝን እዩ ማለት እዩ። እዚ ዋና ሰላም ክመፅእ ኣለዎ። ንሰላም ድማ ኩሉ ሓይሊ ቁሩብ ክኾን ዘለዎ፣ ኩሉ ሓይሊ ዘብ ክኾን ኣለዎ። ስለዚ ካብ ገዛና ሰላም ክጅምር ኣለዎ፣ ካብ ህይወትና ሰላም ክጅምር ኣለዎ። ኣብ ተቋማታት፣ ኩለን ተቋማታት ስኢሉ ከምዚ ገበሩና፣ ከምዚ ይገብሩና ኣለዉ፣ ገለና ስኢሉ ከምቲ ዓንቶ ዝበልናዮ ናይ ነፀላ ትርክት እንዳበለ፣ ስምዒት እናፈጠረ ዝቁዝም ክኾን ዘይብሉስ ናብ ሰላም መፂኡ መሰሉ ብሰላም ንክሓትት ምግባር እዩ። ካልኣይ ሚድያ እዩ። ሚድያታት በተለይ እዚ ናይ ሶሻል ሚድያ ምሕሳብ የድሊ ማለት እዩ። ገንዘብ ከርክብ ይኽእል ቲክቶክ ኢልናልካ፣ እዚ ተገይረ ፎሎወር ክረክብ እየ እናልካ ህዝቢ ዓዲ ዝብትን ሓሳባት ስኹን ዘየለ ኣየር ውልድ ኣቢልካ ዋ ከምዚ ድዩ ገለና ሰብ እንታይ ክመፀለይ እናልካ ትገብሮ ሃገር ንኸይትህልወካ ዝገብር እዩ። ስለዚ ምሕሳብ የድሊ ማለት እዩ። ብኻሊእ ቴክኖሎጂ ብኻሊእ ብልምዓት ዝኾነ ስራሕቲ እንዳረኣኻ ምኻድ የድሊ እዩ። ብፍላይ ኣብዚ እዚ መንእሰይ ወለዶ። በተለይ መንእሰይ ወለዶ እዩ። እዚ ከዓ እቲ ክርከብ ዝግብኦ፣ እቲ ዓዲ ክርከባ ዝግብኦ እዩ። ከም ነገረ ባዕሉ ንባዕሉ ዝቐትል እግርኻ ምቑራፅ ማለት እዩ። እግረይ ትቆርፅ ተሪእስ ደፋር ኢናልኩ ፎሎወር ንክረክብ እየ ንኽም ማለት እዩ። ስለዚ ኣብዚ ምሕሳብ የድሊ እዩ። ኣብ ሶሻል ሚድያ፣ ሚኒስትሪንግ ሚድያታት ድማ ኣብዚ ዓብዪ ግንዛቤታት ናይ ምፍጣር ስራሕቲ ምስራሕ የድልየና። ይስራሕ ኣሎ ግን ዝበለፀ እዩ። ስለዚ ሰላም የድልየና እዩ። ሰላም ከዓ ናይ ኩላትና እዩ ዝብል እዩ ሓሳብ ዘለና ማለት እዩ። ምናልባት ምስታ እዛ ናይ ዕዳጋ ምርግጋዕ ናብራ ትብል ነገር እወ፣ ኣብታ ዕዳጋ ዝተባህለት ትኽክል እዩ። እዚ ኦልረዲ እናተገምገመ እዩ። እቲ ናይ ግሽበት ወይ ድማ ዝቕባበ ዘሎ ናይ ዕዳጋ ናህሪ ኣሎ። ኣብ ዓለም ዘሎ ናህሪ እዩ። ግን ኣብ ዓለም ኣሎ ኢልካ ስቕ ክትብል ዘይኮነስ ከመይ ገይረ ከዓኒ ትሪት ትገብሮ፣ ቆፃፀሮ ዝብል እዩ። ስለዚ ሓደ ኣብተን ተቐሚጠን ዘለዋ ኣብታ ናይ ኢኮኖሚ ብሓሙሽቲአን ኢኮኖሚታት ስራሕቲ ንክሰርሕ ንዙ ተሓሳብ ዝገበረ እዩ። ካልኣይ ኩሉ ካብ ተፀባይነት ናብ ኣምራቲ ማሕበረሰብ ምቕያር እዩ። ንዚ ድማ ድጋፍ ምሃብ እዩ። ስለዚ ብናይ ኣዲስ ኣበባ ጥራሕ እንተወሲድና ዓበይቲ ብዙሓት ሰብ ከፍ ኢሉ ክውዕል የብሉን። ሰብ ከፍ ኢሉ ክውዕል የብሉን። ንእሽተይ ዋላ ትኾን ኣምሪቱ ክውዕል ኣለዎ ዝብል እዩ። ነዚ ድማ መንግስቲ ድጋፍ ክገብረሉ ኣለዎ። ስለዚ እንታይ እዩ ሓኒቕዎ? በብመዓልቱ እናኸድና ሱፐርቪዥን እናወፃና ንሓቶም፣ ስራሕ ዕድል ተፈጢሩልካ እናበልና ቸክ ንገብሮም እሞ ካብኡ እንታይ ፀጊምካ ደኣ ንምንታይ ደኣ ኣቢልካ ንብሎም ንመንግስቲ ንምድጋፍ እዩ። ስለዚ ኣብዚ ብናይ ደኣንት ኣወዳድባ እናተወደበ ብግሉ እዩ። ምክንያቱ ተቆፂርካ ብዝኾነ ይኹን ብግሉ እናተወደበ ኣብ ኣምራቲ ኣብ ኣምራች ማሕበረሰብ እናተፈጠረ ንክኸይድ ዓብዪ ፃዕሪ ምግባር እዩ። መንግስቲ ድማ ኣብተን ኢንተርቨንሽን ክኣትወለን ዝግብኦ ኢንተርቨንሽን እናኣተወ ክኸድ ኣለዎ። ስለዚ እቲ ናይ ዓለም ተፅዕኖ ዝፈጠሮ ንሕና ድማ ማኔጅ እናገበርና ሰርቫይቭ እናገበርና ናብ ልምዓት ንሸጋገረሉ እዩ። ስለዚ ንሱ ፅንዓት እናተገበረሉ ፅቡቕ ስራሕቲ ስራሕ ኣሎ ብሕርሻ። ኣብ ኦሮሚያ ርኢኻ ተኾንካ ሕጂ ልዕሊ 1000 ገለን ዝኾኑ ትራክተራት ንገባራት ይወሃብ ኣሎ። ካብቶም ሪቶም ንዕኦም ኣይኮነን ሸማች ዝኾነ ማሕበረሰብ ንምቕራብ እዩ፣ ንዓለም ዕዳጋ ምውፃእ እዩ። ፌደራል መንግስቲ ንትግራይ ብቀዳማይ ልዕሊ 70 ገለን ዝኾኑ ትራክተራት ይሂብ ኣሎ። ንስን እኹላት ማለት ኣይኮነን፣ ብጣዕሚ ብዙሕ እዩ ክወሃብ ዝግብኦ። ስለዚ ሰላም ዝበልናዮ ሕጂ እውን ሰላም እዩ። ሰላም ተልዩ ዝሕረስ ቦታ ምቹእ ተገይርካዮ ካብቲ ቁጥቁጥ ነምርቶ ናብ ስፍሕ ዝበለ ንምርተሉ ናብ መካናይዜድ ኣብቲ ሃገር ዓብዪ ቁጠባ ዓብዪ ለውጢ ዘምፀሉ ስለ ዝኾነ ኣብኡ ንስራሕ ዝብል እዩ። ስለዚ ኣብ ኢኮኖሚ ምስራሕ የድሊ እዩ። ንዕኡ ግን መሰረቱ ሰላም እዩ ሕጂ እውን ማለት እዩ። ፅቡቕ ኣይተ ብርሃነ፣ ተመልከትና እውን ብርክት ዝበሉ ሓሳባትን ቁም ነገራትን ይወስዱ ከም ዘለዉ ተስፋ ንገብር እሞ ክቕፅል ከለኹ ናብ ትግራይ ገፅ ንምለስ እሞ ያው ኣብ ትግራይ ዝነበረ ናይ ኲናት ሃዋህው ቅድሚ 3 4 ዓመታት ንፈልጦ ኢና። ኣብዞም ዝሓለፉ 2፣ 2.5 ዓመታት ክኾን ይኽእል እዩ ተዘይተጋግየ። ምስ ውዕሊ ፕሪቶርያ ተኣሳሲሩ ድማ ናይ ሰላም ንፋስ ነፊሱ፣ ዝሐሸ ሃዋህው ተፈጢሩ፣ እቲ መንፈስ ተቐይሩ፣ ናብ ስራሕ፣ ናብ ልምዓት፣ ናብ ትምህርቲ፣ ኮታስ ናብቶም ተዓፅዮም ዝነበሩ ምንቅስቓሳት ኩሎም ዝተመለሰሉ ኩነታት ኣሎ እሞ ውዕሊ ፕሪቶርያ ንክልል ትግራይ ምስ ፌደራል ተተኣሳስረና ተራር ገመድ እያ ኢልካ ምውሳድ ትከኣል እዩ። እዛ ገመድ እዚኣ ናብ ዝሐሸ ብርኪ እናሰጋገርካ ውሑስ ሰላም እናተረጋገፀ ክሳብ ስሩዕ መንግስቲ ዝትከል፣ ስሩዕ መረፃ ዝካየድ፣ እቲ ዘሎ ግዝያዊ ምምሕዳር ነዚ ኩነታት እዚ እናኣለየ፣ ነቶም ውዕሊ ፕሪቶርያ ዝመርሕዎም መርሕታት እናተኸተለ፣ እናፈፀመ፣ እናተግበረ ክኸደሉ ከዝልቐሉ ዝኽእል ዕድል ወሳኒ ነገር እዩ ዝብል ነገር ናይ ኩሉ ትግራዋይ ሕቶን ሕቶን እዩ፣ ሓሳብን እዩ። ኣብዚ ሕዚ ሰዓት ትግራይ ከም ትግራይ ወረ ኲናትን ዜና ኲናትን ኣመና ኣመና ካብ ዘፅልኦን ካብ ዘሰክሖን ካብ ዘይደልዮን ነገራት ካብ ዝኸውን ውዕል ሕደር እናበለ ይመፅእ ኣሎ እሞ ውዕሊ ፕሪቶርያ ከም ሃገር እንታይ እዩ ትርጉሙ? ብፍላይ ንትግራይ ኸ እንታይ ኢና እንህቦ ትርጉም? ብጣዕሚ ፅቡቕ። ውዕል ፕሪቶርያ ንኢትዮጵያ ይኹን ንትግራይ ብጣዕሚ ወሳኒ ኣግሪመንት ወይ ከዓ ስምምዕነት እዩ። ንክልቲኡ ማለት እዩ። ከም ሃገር እውን፣ ምክንያቱ ትግራይ ናይ ኢትዮጵያ እስካብ ዝኾነት ኣብ ትግራይ ንዝወድም ኩሉ ክሳራ ኢትዮጵያ እዩ። ኣብ ትግራይ ዘሎ ህዝቢ ተተሳቂዩ፣ ዝኾነ ፓርሻል ዝኾነ ናይ ትግራይ ናይ ኢትዮጵያ ኣካል ኣብ ስቃይ ኣሎ ማለት እዩ። ብፍላይ ድማ ከም ስፐሲፊክ ናይታ ክልል ተወሲድና ድማ ህይወት እዩ ማለት እዩ። ኣዴታትና ከመይ ነይረን፣ ኣቦታትና ከመይ ነይሮም፣ መናእሰይ በብመዓልቱ ከመይ ይስውኡ ነይሮም፣ ከመይ ይድፈራ ነይረን ምርዳእ ይከኣል እዩ ማለት እዩ። ድሕሪ ጦርነት፣ ናይ ጦርነት ምቹእ ኩነታት ስለ ዘየለ ማለት እዩ። ጦርነት ዘለዎ ከባቢ ኩሉ ግዜ ዝዓነወ ከባቢ እዩ፣ ምዕናው እዩ ትርፉ። ካልእ እኳ ተብልናስ ዛፍ እኳስ ንድፋዕ ኢልካ ትቆርጾ ኢኻ። ስለዚ ምዕናው እያ ናይ ጦርነት ትርፋ። ስለዚ ጦርነት እስካብ ዘትረፈ፣ ድምፂ ጦርነት እስካብ ዘትረፈ፣ ሰላም ሃዋህው እስካብ ዝፈጠረ ፕሪቶርያ ንትግራይ ይኹን ንኢትዮጵያ ህይወት እዩ። በተለይ ንትግራይ ድማ ህይወት እዩ ኢለ ዝወስዶ። እንታይ እዩ ምፅኡ ዝበልካዮ፣ እቲ መጀመርያ ያው ሓቢርና ተጋሩ እስካብ ዝኾንና፣ ኣሕዋትና፣ ወለድና፣ ቤተሰብና ብምሉኡ ስለ ዘሎ፣ ስለ ዝነግረና እንታይ መሊሱ ንፈልጦ ኢና ማለት እዩ። መጀመርያ ምሳና ንክራኸቡ እኳ ገይርዎም። ምስ ዓለም ክራኸቡ ተገሊሎም ዝነበሩ፣ ካብ ዝኾነ ሚድያ ዝተኣሲሩ ማለት ዕፅዋን ክባን ይብልዎ። ብዕፅዋን ክባን ውሽጢ ስለ ዝነበሩ፣ ምስ ዝኾነ ኣካል ኣይራኸቡ ነይሮም ማለት እዩ። ስለዚ ክሽምቱ እኳስ ካብ ዝኾነ ሃገር ንብረት ንክኣትወሎም በሪ ዝኸፈተ እዩ። ምስ ሰባት ክራኸቡ ዝገበረ እዩ። ካልኣይ ድማ ተዓፅየን ዝነበራ ናይ መንግስቲ ማሕበራት ኣገልግሎታት ብምልአን ተኸፊተን ኣገልግሎት ንክህባ፣ ናይ ባዕላተን ውስንነት ክህልወን ይኽእል እዩ። ግን ኣገልግሎት ንክረከብ፣ ሰራሕተኛ ደመወዝ ንክረከብ ዝገበረ ምሉእ ዋላ ይኾን ተቋሪፀና ከምዚ ናይ ክንዲዚ መዓልቲ ኣለና ዝብል ኢቭን ንኸምኡ ክትሓትቱን ዝገበረ ማለት እዩ። ብዛዕባ ናይ ጡረተኛታት ዝነበሩ ብጣዕሚ ጡረታ ማለት እንግዲህ ንሃገሩ መስዋእቲ ዝኾይኑ ኣገልጊሉ ዝረኸባ እያ። እዚኣ ተኸሊኡላ ዝነበረ እያ። ስለዚ ጡረትኡ ንክረክብ ዝገበረ፣ ወለድና ጡረትኦም ንክረኽቡ ዝገበረ እዩ። መብራህቲ ዝርግሓ ንክረክብ ማለት ዘርዚርካ ይውዳእ ማለት እዩ። ዝሮ ዝሮ እቲ ናይ መንግስቲ ይኹን ብምሕደራ ክርከብ ዝግብኦ ጥቕማ ጥቕሚ ንክረክብ ብኸፊል ይኹን ማለት እዩ። ኣዴታት በብገዘአን ዝወልዳ ዝነበራ ጥዕና ጣብያ ከም ሓዱሽ ወላ ምሉእ ናውቲ ኣይሃልዎ፣ ናብ ናውቲ እናመዓረኻ በብቲ ዘለዎ ግን ኣብ ጥዕና ጣብያ ከይደን ትሪት ንክግበራ ዝኸእለ እዩ። ምክንያቱ ኣነ ንባዕለይ እኳ እንተወሲደስ ኣሕዋተይ፣ ክልተ ኣሕዋተይ ኣብ ገዛአን ወሊደን እየን ኣብ እዋን ጦርነት። ሕክምና ይፈልጣ፣ ገለ ክንደይ ስቃይ ኣሕሊፈን ይፈልጥ ማለት እዩ። ስለዚ ኣብ ሕድሕድ ገዛ ትግራዋይ እዚ የሎ ማለት እዩ። ስለዚ ሕጂ ግን ኣብ ጥዕና ጣብያ ዝነበራ ተዘሪፉ ዝነበረ ብዝተወሰነ ንክከሓሓስ ንክትካእ ዝተገበረ ናይ ተሃድሶ ኮሚሽን ተዋቒሩ ዝተወሰነ ሓገዝ እናተገበረ፣ ሰብ ሃብቲ እውን ክሕግዞ ዝገበረ እናሓገዘ ናብ ስሩዕ ናይ ምሕደራ ዝመስል እዩ። እዚ ብብዙሕ ሓሊፉ ድማ ግዝያዊ ምምሕዳር ክጣየሽ ዝገበረ እዩ መንግስቲ። በቃ ንትኽክልኹም ትኽክል ኣይኮነን ገለ ኢሉስ ባዕሉ ናይ ስርዓተ መንግስቲ ንክህልዎ ዝገበረ ግዝያዊ ምምሕዳር ተዋቒሩ 2 ዓመት ኣቑፂሩ ኣሎ ማለት እዩ። ስለዚ ፕሪቶርያ ከምዚ እዩ ዝርድእ ማለት እዩ። ግርም። ምናልባት ሕዚ ትግራይ ዘላትሉ ኩነታት ንሪኦ ኢና። ኣብ ዓብዪ ፀገም ኣላ። ሕቱኽቱኽ ይበዝሕ፣ ሰሓቦ ጉጠጦ ይበዝሕ። ብጭቡጥ ትግራይ ካብዚ ሕቱኽቱኽ እዚ፣ ካብዚ ሰሓቦ ጉጠጦ እዚ ክትወፅእ እንታይ እዩ ዘድልያ ኢልና ንሓስብ? ሕጂ ዓንቶ ገሊፅናዮ እቲ ናይ ፕሪቶርያ ስምምዕነት ዘምፀልና ግዝያዊ ምምሕዳር መስሪቱ ምስ ወለድና ክንራኸብ፣ ህዝብና ክንራኸብ፣ ባንኪ ዝነበሮ ገንዘብ ኣውፂኡ ንክበልዕ ዘኸእለ እዩ ኢለ። ኣብነት ሓንቲ ምሳሌ ክነግረካ፣ ኣክሱም ሲ ካብ ስዊድን ዝመፀ ሓደ ዲያስፖራ ነይሩ። ኣብቲ እዋን 2013 እዩ። ያው ክሰምዐኒ ይኽእል እዩ ማለት እዩ። ኣብ ባንኩ 1.8 ሚልዮን ገንዘብ ነይርዎ። በታ ዕፅዋን ክባን ዝነበረታ ባንክ ተዓፅያ ስለ ዝነበረት ምንም ገንዘብ ዘይብሉ ኮይኑ፣ ኣብ እግረይ ወዲቑ፣ ደቀይ ይሞቱኒ ኣለዉ ኢሉ 500 ቅርሺ ሂበዮ። 500 ቅርሺ ክንደይ ኣኽቢሩ ከም ዘመስገነ ይፈልጥ ማለት እዩ። 1.8 ሚልዮን በዓል ሃብቲ ማለት እዩ። ኣብ ባንክ ዘለቶ ካልእ ንብረቱ ገለ ኣይኮንኩን፣ ካሽ ገንዘብ ዘለዎ ማለት እዩ። ስለዚ ጦርነት ክንደይ ዝኣክል መስዋእቲ ከም ዘኽፈለና ካብቲ ሰብ ንሱ ኩሉ ግዜ ዝረአየን ማለት እዩ። ኩሉ ግዜ ዝረአየን 1.8 ገንዘብ ሒዝካስ 500 ኣጋጣሚ ንዝሃበካ ሰብ ክተመስግን ምርኣይ ብጣዕሚ ክንደይ ዝኣክል ናይ ጦርነት ሓደጋ ምዃኑ ምርኣይ እዩ። እዚ ብህይወት ዝተረፈ ማለት እዩ። እቲ መስዋእትነት ምናምን ካልእ ገዲፈ። ስለዚ ሕጂ ካብዚ ሓሊፉ ንዚ ዝርኢ ዝነበረ ኣካል፣ እዚ ጦርነት እዚ፣ ንዚ ክፋእ እዚ፣ ካብኡ ወፂእኻ ፕሪቶርያ ዝበሃል ስምምዕነት ተፈጢሩ፣ ሰየ ኢሉ ህዝብና፣ ድሕሪ ሕጂ በቃ እዚኣ ትኣኽለና፣ ፕሪቶርያ ይከበረልና ኢሉ መንእሰይ፣ ክንነብር ፍቀዱልና ኢሉ ኣደባባይ ሰልፊ ኣብ ዝወፀሉ ግዜ ኢና ንርአ። እንታይ ክብል ዝደሊ? ክነብር ንፍቀደሉ። መንእሰይና ይንበር፣ ኣዴታትና ይንበራ፣ ኣዴታትና ይጸልያ፣ ኣቦታትና ይጸልዩ። ክሰርሕ ዝኽእል ንክሰርሕ። ዝተወሰነ ሓይሊ ሰባት ህዝብና ክንሳቐ የብልናን። ሕቶኽቶኽ ማለት ብጣዕሚ ስግኣት ከምዚ ሕጂ ዝገለጽካዮ ማለት እዩ። ከምዚ ኮይኑ እኮ ክበሃል ከሎ፣ ለይቲ ሙሉእ ክድወል ዝሓድር። እንታይ ተሓሲቡ ድዩ? እንታይ ኣሎ ድዩ? ያው እቲ ናይ ትማሊ ስግኣትን ትሮማን ህዝቢ እወ፣ ካብ እቲ ባንኪ ትሮማ፣ ገንዘቡ የውፅእ እዩ ዘሎ ሕዚ። እወ፣ እናተሰለፈ፣ ንኣብነት፣ ዝኾነ ግዜ ከምዚ ኮይኑ እባ፣ ከም ገለ ገለ ተባሂሉስ፣ ህዝቢ ሙሉእ ተሰሊፉ ገንዘቡ ከውፅእ ማለት እዩ። ክንደይ ዝኣክል ኣብ ርእሱ ትሮማ ከም ዘሎ ምርዳእ የድሊ ማለት እዩ። ስለዚ እዚ ዘይርዳእ መሪሕ ክኾን የብሉን እዩ። ተኡ ዝኒሄ ናይ ጸጥታ መራሕቲ እየ ዝብል ክንደይ ዕድመ ልክዖም ኣብ ትግራይ ክቃለሱ ዘሕለፍዎ፣ ልቢ ምግባር የድሊ ማለት እዩ። ፖለቲካ እንቀሳቐሲ ዝብል ሰብ፣ ዋ፣ ፖለቲካ እኮ ሰብካ ክነብር ከለኻ ትነብር፣ ፖለቲካ ትቃለስ። ስለዚ መጀመርያ ንሰብስ ንምድማጽ የድልዮ እዩ ዝብል የድልየኒ። እስካብ ግዜያዊ ምምሕዳር ፕሬዚዳንት ጌታቸው ብጣዕሚ ብዙሓት ቃለ መጠይቕ እንዳሃበ እዩ። ተደጋጊመ ሰሚዐ እየ። ንዕኡ ምርዳእ የድልየና ማለት እዩ። ንምንታይ እዩ ከምዚ ኮይና፣ ማለት ሓደ ሓደ ግዜስ በቃ እቲ ነውሪ ዝበሃል ኣሎ ሓቂ፣ ነውሪ። ሓደ ፕሬዚዳንት ባዕልኻ ዝመረጽካዮ፣ ምሳኻ ዝቃለስ ዝነበረ፣ ሓንሞ ካልእ ንበሎ፣ ምሳኻ ዝቃለስ ዝነበረ፣ ቢሉ ዘሎ ኣካልስ እስካብ ትዕፍን ምሕሳብ ብጣዕሚ ነውሪ እዩ። ብጣዕሚ ነውሪ ማለት እዩ። እሞ ትግራይ ናይ 3000ን ገለን ኣብ ዓለም ካብ ዘለዋ ግዙፋት ወይ ከዓ ስልጡናት ነዊሕ ናይ ስልጣነ ናይ ስርዓተ መንግስቲ ይፈልጣ እየን ዝበሃላ ከባቢታት ዝኾነት፣ ሕጂ ብዛዕባ ኩብዴታ እኮ እዩ ተኻይዱ ማለት ይከኣል እዩ። ምኽንያቱ ኦረዲ ሃገር ስለ ዘይኮነ እዩ ዋዕዋዕ ዘይተባህለ እምበር፣ ኣብ ውሽጢ ሃገር ስለ ዘለና እምበር፣ በቲ ምሕደራ እንተወሲድናስ ሓደ ዝኾነ ሓይሊ መፂኡ ብሓይሊ ሃቶም ኣሕዲጉ ገለ እንተቢሉስ ኩብዴታ እዩ። ኩብዴታ ማለት ድማ ከምዚ ዓይነት ነውሪ ምዃኑ ይፍለጥ እዩ ማለት እዩ። ኣብ ዓለም ከመይ ገይሩ የግልለካ፣ ከመይ ጌርካ ትሓፍር ይፍለጥ ስለ ዝኾነ እሱ ነውሪ እዩ ክብል እየ ዝደሊ፣ ነውሪ እዩ። ስለዚ ፕሪቶርያ ሕጂ እውን ናይ ፕሪቶርያ ስምምዕነት ክኽበር ምስራሕ እዩ። ካብ ልቢ የድሊ ማለት እዩ። ስለዚ ንልምዓት፣ ናይ ጦርነት ኣውዲ ዜና ኣውፂና ንልምዓት ሓደ ሓደ ግዜ ባይዞ ተሸኒፍካ ምሽናፍ ዝበሃል ኣሎ። ተሸኒፍካ ተሸኒፍካ። እስኽልካ ኩሉ ግዜ ኣነ ዝበልኮ ጥራሕ ዝብል ዝኾንካስ ንምንተ እታ መጎጎ ዝብል ወለድና እኮ እስኸ ኣይኮኑን ምሳሌታት መሲሎም። ምእንተ እታ መጎጎ ትሕለፍ እታ ኣንጭዋ። ስለዚ ምእንተ እቲ ህዝቢ ክበሃል ዝሕለፍ ክሕለፍ ንምግባር ብጣዕሚ ዘድልየሉ እዩ እና ልቢ ምግባር፣ ድቅስ ኢልካ ኣስተንቲንካ ምሕሳብ የድሊ እዩ። ብጣዕሚ ቀሊል ነገር ክኾን ይኽእል እዩ። ግን ኣብ ህዝብና ዝፈጥሮ ዘሎ ብጣዕሚ መሕዘኒ ስለ ዝኾነ ኣብኡ ልቢ ምግባር የድሊ እዩ። እታ ፕሪቶርያ ፌደራል መንግስቲ ብጣዕሚ ትዕግስቲ ከም ዝገብር፣ ትዕግስቲ ገይሩ ዘዳምፅ ከም ዘሎ ይፈልጥ እየ። እሳ ክቐፅለላ እየ ዝደሊ ኣነ እውን። ስለዚ እታ ፕሪቶርያ ስምምዕነት፣ ፕሬዚዳንት ጌታቸው ኦረዲ ዝነበሮ 2 ዓመት ኣገልጊሉ፣ ምስገና ተዋሂብዎ ኣሎ። ሓድሽ ዝኾነ ይኹን ሓይሊ ሓድሽ ፕሬዚዳንት ገይሩ እቲ ናይ 1 ዓመት ከኣ ንክናዋሕ ተወሲኑ ኣሎ። ስለዚ 1 ዓመት እስካብ ምርጫ ዝግበር። ስለዚ ንሳ እቲ ሓጋውነታ ከምዚ እናበልካ ንሓለኽካ ግን ንክትፈርስ እና ኣብ ዘይኮነ ነገር ናዕቢ ተእቱ ዘይኮነትስ ንሳ ከም እንቋቑሖ ሒዝካ ኣብኣ ትጎድል ድማ እናተኸራኸርካ ናይ ፖለቲካ ክርክር ተሊካ እታ ናይ ስርዓተ መንግስቲ ግን ምኽባር የድሊ ማለት እዩ። እዚ ማለት ህዝብና ርኢና ኢና። ሕጂ ከምኡ ዘለኹ ቅድሚ ሕጂ እኳ ዝነበረስ እቲ ህዝቢ ተረዲእዎ ኣይተረድኦን፣ ከምዚ እናበለ ሓቢሩ ምሳኻ ይብል ነይሩ። ሕጂ ግን ፊት ንፊት ይቃለሰካ ኣሎ። በቃ ከምዚ ዓይነት ኣየድልየናን፣ ሰላም ኢና ንደሊ። ኣንቡርና ብጣዕሚ ካብ ዘሕዝነኒ ሲ፣ ዋ፣ ክንነብር እንዶ ፍቀዱልና ዝብል ጭርሖ ሒዞም መናእሰይ ኣብ ውቕሮ ኣከባቢ ዓዲግራት ገለ ርእየስ፣ ድቃስ ይኸልአካ ባይዘወይ። ክነብር ፍቀዱልና ኢሉ ክሓተካ ከሎ መንእሰይስ፣ ዓቕሚ ኣለዎ እዩ ባይዘወይ መንእሰይ። ግን ንፍቀደሉ ክብል እየ ዝደሊ። እታ ፕሪቶርያ ስምምዕነት፣ ፌደራል መንግስቲ እውን ቀልጢፉ እታ ብኣ መሰረት እታ ግዝያዊ ምምሕዳር ከሰይሙ፣ መንግስቱ ናብ መሓወር ንምምላስ እቲ ኣብኡ ዘሎ ህዝቢ ከዓ ህዝብና ፀገም ስለ ዘየለ ንሱ ናይ ምጥንኻር ስራሕቲ እዩ። ኣብኡ ፓርትታት ዘለዉ ኣካላት እውን ቃልሲ ይገብሩ ኣለዉ። እቶም ፓርትታት ተጠሚሮም ይኹን ገለ ይኹን ዘውግዝዎ እንዳውገዙ ይኸዱ ኣለዉ። ስለዚ ሰላም ብዘምፅእ ቃልሲ ክገብሩ፣ ህወሓት ዝብል ሓደ ግሩፕ ድማ ሕጂ እውን ልቢ ክገብር፣ ብሕገ መንግስቲ ክግዛእ። ንኣብነት እዚ ክግበር ተኾይኑ እንታይ ክብል፣ ሓደ ተወደበ ናይ ህዝቢ ሙቭመንት የድልየና። ንኣብነት ዝተወሰኑ ዓበይቲ ዓዲ ኣብ ኣዲስ ኣበባ እቲ ህዝብና ዝርከብ ኣብ ትግራይ፣ ኣብ ማእኸል ሃገር፣ ኣብ ዲያስፖራ እዩ ዝርከብ ትግራዋይ። ስለዚ ኣብ ኣዲስ ኣበባ ዘሎ እንታይ ኢና ንገብር ዘለና ዝብል ዋዕላ ገይሮም ነይሮም ኣብዚ ቀረባ እዋን። ዓበይቲ ብቃልሲ እውን ዝፍለጡ ሰብ ሃፍትም ነበርትም ኮይኖም ዝጀመርዎ ኣሎ። ኢንፎርሜሽን ኣለንና። ዋ ሰላም እንደ ሰላም ሃቡና ዝብል፣ በቃ ሰላም ሃቡና ኢሉ ተደራጀወ። ብተደራጀወ ማለት ኢልካ ብግልና ኩሉ ሰላም ኢና ንብል፣ ብተደራጀወ ግን ከምኡ ጀሚሮም ኣለዉ። ንመንግስቲ እውን ንጥያቕ። ጸላይ እዚ ፕሪቶርያ ጥራሕ እናበልና ተሰቃቂና ከም ንነብር ሕገ መንግስቲ ይከበር። ወሰን ዘኽበር ዝኾነ ወሰን ክኽበር፣ ዶብና ይተሓሎ። ዶብና ክፍቲ እዩ ሕጂ። ስለዚ ዶብካ ክፍቲ ጌርካ ክቕመጥ ነውሪ እዩ። ስለዚ ዶብና ይተሓሎ ዝብል ከም ህዝቢ ማለት እዩ። ከምዚ ጀሚሮም ኣለዉ። እዚ ኣነ ኣፕሪሼት ይገብሮ። ሓደ ካብ ዝድግፉ ኣካል እዩ ማለት እዩ። ዶብና ክሕሎ ኣለዎ። ክፍቲ ጌርካስ ኣጋጣሚ ኮይኑ እቲ ደንበር እየ ተወሊደ ዓብየ። ብሓንቲ መዓልቲ እንታይ ክኾን ከም ዝኽእል ይረአየኒ። ወለደይ ይደውሉ። ዋ እንታይ እዩ፣ መን እዩ ኣብዚ ከባቢ ይብሉ። ኣነ ሓላው የብልን። ስለዚ ፌደራል መንግስቲ ዶባት ክሕሉ ምግባር፣ ንዕኡ ምቹ ኩነታት ድማ ተብኡ ዘሎ ግዜያዊ ምምሕዳርን ተብኡ ዘሎ ናይ ፀጥታ ሓይልን ድማ ምቹ ኩነታት በታ ፕሪቶርያ ስምምዕነት ማለት እዩ። ምቹ ኩነታት ምፍጣር፣ እቲ ኢኮኖሚ ናብ ልምዓት ክውዕል ምግባር። ምኽንያቱ ንትግራይ ዘድልያ ፀጥታ ጥራሕ ዘድልያ ፀጥታ ምሓዝ እዩ። ካብኡ ሓሊፍካ ግን DDR ክካየድ ጌርካ እዩ እምበር። ንኣብነት ፕሬዚዳንት ጌታቸው ግልፂ ነይሩ። ኣብዛ ሸሞንተ ምናምን ወርሒ ተኸውንስ ልዕሊ 8 ቢልዮን ንፀጥታ ሓይሊ በጀት ኣውፂና ኢሉ። ትግራይ ትበሃል ማለት እዩ። ኣስታት ሓደ ምናምን ቢልዮን ገንዘባ ስለዚ የላን ማለት እዩ። ስለዚ እዚ ልቢ ምግባር ይኽእል። እሞ እዚኣ ከዓ ትረብሕ ዘይኮነት ኣብኡ ከይዳ ምንም ነገር ጥብቲ ነገር ኣይትገብረሉን። ስለዚ ንዕኡ DDR ጌርካ ናብ ልምዓት ንክኣቱ ናይ ምግባር ስራሕትና ስራሕና። ኣብ ፕሪቶርያ ግን ሕጋዊ ዝኾነ ንትግራይ ሃዋህው ዝፈጠረት እያ። ንዓኣ ኩላትና ክንቋቑሖ ክንሕልዋ ኣለና። ስለ ፖለቲካ ብዙሕ ምዝራብ ምኽኣልኩ፣ ግን እሱ እዚ ኣይጠቕምን ንትግራይ። ሰላም እዩ ዘድልየና። ክንነብር ንፍቀደሉ ባህላ እዩ ማለት እዩ። ግርም። ጽቡቕ ሓሳብ እዮም ኣልዒሎም ኣይተ ብርሃነ። ዛዚመ ኣለኹ። ብጣዕሚ እየ ለመስግን። የቐንየለይ። ክቡራት ተመልከትና እውን ብኡ ልክዕ ዓበይቲ ቁም ነገራት ወሲዶም ከም ዝኾኑ ተስፋ ገብር። ካሊእ ግዜ ከዓ ኣብ ካሊእ ዛዕባ መሊስና ንራኸብ ኢለ ተስፋ ይገብር እሞ ብጣዕሚ የመስግን ኣይተ ብርሃነ። ኣነ እውን ጋሻ ገርኩም ስለ ዝዓደምኩምኒ ብጣዕሚ የመስግን። የቐንየለይ። ዝኸበርኩም ተኸታተልቲ መደብ ውራይና፣ ምስ ኣይተ ብርሃነ ገብረ ጻድቕ ዝነበረና ጻንሒት ካብቲ ፈለማ ጀሚሩ ትከታተልዎ ጸኒሕኩም ዓበይቲ ቁም ነገራት ወሲድኩም ከም ትኾኑ ተስፋ ንገብር። ንስኹም እውን ምሳና ብሓሳብ ኢሂን ምሂን ከም እትብሉ ይኣምን። ኣብ ቀጻሊ ድማ ምስ ካሊእ ጋሻ፣ ምስ ካሊእ ዛዕባ ክንራኸብ ኢና። እንተ ንሎሚ ሰላም፣ ብሩኽ ምሸት።